ቅድስተ ሥላሴን ዝኣምን ወእትማፀን ክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን። እንተ ኢትስምዒ ማርያም ጽዮን ለዓለም ወለዓለመ ዓለም። ንአኩተከ እግዚኦ ንሰብሐከ ንባርከከ እግዚኦ ንትአመነከ። ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ ነመስግነካ። እታ ዝሃብካና ሰዓት እግዚኣብሔር ኣምላኽና ምሳኻ ክንዛረበላ ንስኻ ትዛረበና ቃልካ ክንሰምዓላ ነዚ መኣዲ ህይወት እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ከምቲ ቃልካ ዝብለና ከምቶም እንመሃሮ ክንነብር ድማ ንስኻ ርድኣና። ነቦና ቅዱስ እንጠንዮስ ብቡረ ገጽካ ተቐበለልና። በረኸቶምን ረድኤቶምን ድማ ክፈለና። ደድሕሪኦም ምስኦም ጀሚርና ኢና እሞ ከምቲ ንሶም ዝወድእዎ ንሕና ድማ ክንውድእ ንስኻ ሓግዘና። ቅዱስ እግዚኣብሔር ኣምላኽና እሶም ተልእኾኦም ፈጺሞም ገድሎም እንተ እምነት ሓልዮም ገድሎም ፈጺሞም ሓሊፎም እዮም እሞ ንሕና ድማ ኣሰሮም ክንክተል ንስኻ ሓግዘና። ኣሰሮም ክንክተል ንስኻ ሓግዘና። ሎሚ ጀማሪ ኣይኮነን ጠፊኡ ዘሎ፣ እንታይ ደኣ ጀሚሩ ዝውድእ እዩ ተሳኢኑ ዘሎ። ጀመርቲ ዘይኮንናስ ኣብቲ ዝጀመርናዮ ፈጸምቲ ግበረና። መወዳእታ ገጽካ መርኣዪ ግበረልና። ዝሓዝናዮ ሓቂ ንየማን ንጸጋም ሰንከልከል ከይንብል ንስኻ ርድኣና። ቅዱስ እግዚኣብሔር ኣምላኽና ነታ ሃገር ንቤተ ክርስቲያን ድማ ትንሳኤ ኣርእየና። ቅኑዕ መራሒ፣ ሓቀኛ መራሒ፣ ገናሒ መራሒ፣ ተባዕ መራሒ ድማ ኣቦ ግበረልና። ንሕና ድማ እግዚኣብሔር ኣምላኽና እንምራሕ ግበረልና። ተባዕ መራሒ ኣብዚ ዘመን እዚ ብዓለምና ዘይተሰምዐ ኣብ ሃገርና በቂሎም ኣብ ሃገርና ግና ሂብካና ነርካ። ክንድቲ ዝሃብካና ግን ወዲቕና ዝወደቁ ህዝቢ ድማ ንሕና ኮይንና። እሞ ሕጂ እውን እግዚኣብሔር ኣምላኽና ጓሳ ምስ ሃብከና ተጓሰይቲ ግበረና። ኣላይ ምስ ሃብካና ተኣለይቲ ግበረና። መራሒ ምስ ሃብካና ድማ ተመራሕቲ ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ቁርባን ሳርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ዋን ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ፍጹም ሰላም ክህልወና ኩሉን እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ ትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን። ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጎኖ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን መቅረቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ዋ ኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ ትደሊ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸርሲ ስምዒ ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደማ ነግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነረ፣ ንመስዋእቲ ምሕራር ኣይትህቦን ኢኻ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ሓጢኣተይ ክሓድገለይ እልምኖ። ናባኹም እዩ ቤደተር። ከመይ ኣምሲኹም? እግዚኣብሔር ይመስገን። 130 ኣቦይ መርጌታ፣ 131 ኣስሊ፣ 132 ኤልሳ ኣይፎን፣ 133 ኤልሳቤት፣ 134 ኣቦ ቀሺ፣ 137 ኣነ ከንብባ እየ፣ 138 ኣቦይ መርጌታ፣ 141 ኣስሊ፣ 142 ኤልሳቤት፣ 146 ኤልሳ ኣይፎን፣ 147 ህይወት፣ 148 ኣቦይ መርጌታ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐት። ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተውዎ ድማ ንሱ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምብራህ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት ኣስሊ። ከመይ ውዒልኩም ክቡራት ስድራ መድሃኔ ኣለም? እንኳዕ ብሰላም ኣራኸበና። እንሆ ኣብ ቅድሚ እቲ ቅኑዕ ፈራዳይ ክቐውም ተዳልየ ኣለኹ። እቲ ኣብ ምግጋየይ ዝሓለፈ ዕድመይ ንኾነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቃብር ኣይውድሰኹን እዩ። ኣብ ሞት ከኣ ዝዝክረኪ የልቦን፣ ኣብ ገሃነሳት እውን ዘመስግነኪ የልቦን እሞ ካብ ድቃስ ተንሲእኺ ናብ መድሓኒኺ ብንስሓ ኣምላኽ መሓረኒ እንዳበልኪ ኣድሕነኒ እናበልኪ ተማዕቀቢ። ምስጋና ነቦን ወልድን መንፈስ ቅዱስን ኣሜን። ናይ ኣቦና በረኸት ጸጋ ኣይፈለየና፣ መንግስተ ሰማይ የዋርሰና ኣቦና። ብሩኽ መዓልቲ ስድራይ። ኣሜን። መዋእል ሰብ ዘይውዳእ ኤልሳ ኣይፎን። ኤልሳ ህይወት። እሺ ዶክተር፣ thank you። ከመይ ኣምሲኹም ኩልኹም? መዋእል ሰብ ዘይውዳእ፣ እዛ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቃላዕ፣ ኣብ ሓጢኣት ዓራት ተሰጢሐ፣ ኣብቲ ሸለልተኛን ከዳዕ ስጋይን ከለኹ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዝፈርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንበርካኽ፣ በቲ መለኮታዊ ነጸብራቕካ ብርሃንካን የንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ኣሜን። ዘይዜነ ወዘፈልኒ ወለዓለም ዓለም ኣሜን። ወንጽሕቲ ድንግል ኤልሳቤጥ። ሚት ኢኽን ዘለኻ። ሕጂ ኸ? ሕጂ ጽቡቕ ኣሎ። ኣራይ፣ ወይ ጉድ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ዘሎ ኣሎ እሞ፣ ናብ ጸሎትን ምንቕቓዕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣስኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ ኣይናለም ባርየስ። እሺ፣ ሕራይ ሰላም። ኦ ጎይታ፣ በዛ ለይቲ እዚኣ ንዓለም ብዘይ ሓጢኣት ከተሕድራ ሓልዋን። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልና ዘለና ምሕረትካ ከምኡ ይኹነልና። ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦ፣ ኦ ኣምላኽና መድሓኒና፣ ኦ ተስፋ ኩልና ወሰን ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት እዚ ንዘለኣለም እተድሕነና ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ፣ ንዓሞ ንተግባር ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾነ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ እየ ብርሃን፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብቶም ቅኑዓት ልቢ ትመጽእ። ጸጋ በረኸትካን ምስጋናኻን ብሓቂ ናትካ እየን። ኦ ቅዱስ፣ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦና ወልድ መንፈስ ቅዱስ፣ ቅዱስ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማር ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ክብሪ ምስጋና ንኣምላኽ። ብሩኽ ምሸት። ኣሜን። ውዳሴ ስሉስ ቅዱስ ጴጥሮስ ፋሚሊ። ቃለ ህይወት የስምዓና። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ህያው፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ህያው፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም፣ ምእመንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ጎይታ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። መምህር ተኽሉ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንና። ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘክርና። ኣሜን። መእተዊ ጸሎተ ሃይማኖት ሙሉ። ከመይ ውዒልኩም? መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ቅድስት ድንግል ወላዲተ ኣምላኽ፣ መድሕን ዓለም ዝወለድክልና፣ መጺኡ ኸዓ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉ፣ ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት እልልታ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘላለም ዝመጽእ ህይወት እውን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ፣ ቅዱስ ቅዱስ እውን። ቅዱስ ቅዱስ። ቅዱስ ቅዱስ። ዙም ዩዘር። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ፣ ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታቱን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ብርድኣና፣ ብህልውናም ክንዕቆብ ብቅዱሳን መላእኽቲ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ኩልኹም ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም፣ ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። በረኸትን ረድኤትን ናይ ርእሰ ሊቀ ጳጳሳት ኣባ እንጦንዮስን ከምኡውን ኣብ ኣሰር ጽንዓቶምን እምነቶምን ትዕግስቶምን ክንጸንዕ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ከም ናይ እግዚኣብሔር ፍቓድ ሎማዓንቲ እንሪኦ ናይቲ ነዊሕ ግዜ ሒዝናዮ ዝጸናሕና ናይ ወንጌል ዮሃንስ ጽማቕ እዩ። ኣብዚ መዛዘሚ ወይ ጽማቕ ብሓፈሻ ወይ ጥቕልል ብዝበለ ኣብዚ መጽሓፍ ቅዱስ ዝረኣናዮም ኣገደስቲ ዝኾኑ ኣርእስታት ምስ ረኣና ኣብ ህይወትና ኸ እንታይ ጽቡቕ ነገር ኣሕዲሮም፣ እንታይ ፍረ መንፈስ ቅዱስ ኣርእዮምልና ብሓባር ክንሪኦ ኢና። ኣጀሚሩ ኣብ ከፈጽመና ናይ እግዚኣብሔር ቅዱስ ፍቓድ ይኹነልና። ቅድሚ ናብዚ ምእታውና መምህር ተኽሉ እውን ጽማቕ ተዳልዮም ስለ ዘለዉ ቅድሚያ ንመምህር ተኽሉ ክህቦም እሞ ብድሕሪኡ ክንሪኦ ኢና። ኣቤ መርጌታ ኣይተዳለኹን ዘለኹ። ሕራይ፣ ሕራይ፣ ኣይተቐረበትን። እዋ፣ ከምታ ዝሓሰብኩ ኣይኮነትን፣ ሶሪ። ሕራይ፣ ፍቓድ እግዚኣብሔር ይኹን፣ ፍቓድ እግዚኣብሔር ይኹን። ኣይ፣ ቴንክ ዩ። ጸሓፊ ከምቲ ኣብ መእተዊ ዝረኣናዮ ዮሃንስ ወንጌላዊ፣ ዮሃንስ ፍትዊ ወደ መዝሙር ወይ ፍቁረ እግዚእ፣ ናይ ጎይታና የሱስ ክርስቶስ ወዲ ዘብዴዎስ፣ ወዲ ነጎድጓድ፣ ታኦጎሎስ፣ ረኣየ ህቡኣት፣ ኣቡ ቀለምሲስ፣ ወንጌላዊ፣ ሃዋርያ፣ ድንግል፣ ፍቁር፣ ዘረፈቀ ውስተ ሕፅኑ ለኢየሱስ ወዘተ ብዝብሉ ብዙሓት ማዕርጋት ይጽዋዕ እዩ። ኩሉ ግዜ ኣቦታትና ካብ ራብዓይ ክፍለ ዘበን ጀሚሮም ይደልዎ ቅድመ ለዘያነብብ ከመ ይስምዕ ስሞ ለበዓለ መጽሓፍ። ኩሉ ግዜ መጽሓፍ ከንብብ ከሎ እቲ ዘንብብ ናየናይ መጽሓፍ ከንብብ ከም ዘሎ፣ ጸሓፊ መን ምዃኑ፣ ባህርያት ናይ ጸሓፊ ክጥቅስ ይግብኦ ኢሎም። ሓፈሻዊ መወከሲ ናይ ዮሃንስ ኣብ ኣርባዕቲኡ ወንጌላውያን ከምኡ እውን ኣብ ግብረ ሃዋርያት ወሲኹ ብዛዕባ ዮሃንስ ጽሙቕ ኣቢሎም ከብርሁልና ዝኽእሉ ኣብዞም ንሪኦም ዘለና 12 ምዕራፋት ኣብ ኣርባዕተ ወንጌላውያን ንርኢ። ሓፈሻዊ ብዛዕባ ዮሃንስ መን እዩ ንዝብል ማለት እዩ። ዮሃንስ ክንብል ከለና ዮሃንስ ጸሓፍ ወንጌል፣ ዮሃንስ ጸሓፊ ሰለስተ መልእኽታት ቤተ ክርስቲያን፣ ጸሓፊ ራእይ ዮሃንስ። እዚ ዮሃንስ እዚ እዩ ማለት እዩ። ካብ ዮሃንስ መጥምቕ ፍልይ ዘብሎ ኸዓ በዚ እዩ ማለት እዩ። ፍትዊ ወደ መዝሙር። ከምዚ ንሪኦ ዘለና ኣርባዕተ ግዜ ፍቁረ እግዚእ ዝብል ተጻሒፉሉ ኣሎ። ፍትዊ ጎይታ፣ ብጎይታ ዝተፈትወ ወደ መዝሙር። ዮሃንስ 13:23፣ 19:26፣ 20:2፣ 21:7 20፣ ኣብዞም ኣርባዕተ ጥቕስታት ፍትዊ ወደ መዝሙር፣ ፍቁረ እግዚእ፣ እቲ ጎይታ ዘፍቅረ ወደ መዝሙር ተባሂሉ ሓለፋ ኩሉ ተጻሒፉሉ ኣሎ። እዚ ኸዓ ካብ ኣምላኽ ኮይኑሉ እዩ። ጭብጥታት ወይ ሓቅታት ብዛዕባ ዮሃንስ። ኩሉ ግዜ ፍጹም ሰብ ስለ ዘየለ፣ ቅድሚ ብመንፈስ ቅዱስ ምቕያሩ ዝነበሮ ሰብኣዊ ባህርያት እንታይ ይመስል? ንምንታይ እዮም እዚኦም ዘድልዩና? ኣብ ድኻምና ተስፋ ከይንቆርጽ እግዚኣብሔር ክቕይረና ከበርትዓና ከም ዝኽእል፣ ኣብ ብርትዓና ኸዓ ከይንዕበ ክንወድቕ ከም ንኽእል፣ ብቐንዱ ኸዓ መንፈሳውን ስጋውን ክልተ ባህርያት ኣብ ውሽጥና ከም ዘለና፣ ነዞም ክልተ ባህርያት ክንክሕዶም ከም ዘይብልና፣ ነዞም ክልተ ባህርያት ከዓ ብግዚኡ ከነወሃህዶም ከም ዘለና፣ እስመ ስጋ ይፈቱ ዘኢይፈቱ መንፈስ ወመንፈስ ይፈቱ ዘኢይፈቱ ስጋ። ኣብ ገላትያ ምዕራፍ 5 ቁጽሪ 17፣ ስጋ ነቲ መንፈስ ዘይደልዮ ይፈቱ፣ መንፈስ ከዓ ነቲ ስጋ ዘይደልዮ ይፈቱ፣ ክልቲኦም መጻርርቲ እዮም ኢሉ። ከምዚ ምስ በለ፣ እቶም ናይ ክርስቶስ ግና ነቲ ስጋ ምስ ፍትወቱን ምስ ትምኒቱን ሰቒሎም እዮም ኢሉ። ስለዚ ብተፈጥሮ በዓል ሙሉእ ሓይሊ እዩ። ብተፈጥሮኡ እግዚኣብሔር ዝሃቦ ሓያል ከም ዝነበረ ይገልጽ ማለት እዩ። እዚ ዝበለሉ ማርቆስ 3:17 እዩ ምስክርነት ኣቕሪቡ ዘሎ። ያዕቆብ ወዲ ዘብዴዎስ፣ ዮሃንስ ሓዉ፣ ንዓኣቶም ድማ ቦኣነርጌስ ኣውፅኣሎም፣ ማለት ደቂ ነጎዳይ። ጎይታ የሱስ ክርስቶስ ንክልቲኦም ኣሕዋት ዝሃቦም ስም እዩ። ስለምንታይ እዚ ስም እዚ ሂብዎም? እቶም ዝተኸታተልና መእተዊ ምዕራፍ 1 ቅድሚ ምእታውና ጎይታ የሱስ ክርስቶስ ስለምንታይ እዩ ደቂ ነጎዳይ ኢልዎም ርኢና ነይርና ኢሉ። ካልእ ዘይፃወር እዩ። ማርቆስ 9:38። ሓፈሻዊ ብዛዕባ ዮሃንስ ንርኢ ስለ ዘለና እዞም ወንጌላት እዚኦም ኣይረኣናዮምን፣ ግን ጥቕልል ዝበለ ብዛዕባ ዮሃንስ ዝፀሓፊ ክንፈልጥ ስለ ዘለና እዩ ማለት እዩ። ዘይፃወር ስለምንታይ እዩ? ኣብ ማርቆስ 9:38፣ ማርቆስ 9:38፣ ምናልባት ዘውፃኹሞ እንተሊኹም ከተንብቡልና ዕድል ክህብ። ኣብቲ መጀመርያ ብመንፈስ ቅዱስ ቅድሚ ምልዋጡ ዝነበሮ ባህሪ ሓደ ብተፈጥሮ ሓያል ኢልና፣ እቲ ካልኣይ ከዓ ዘይፃወር። ዘውፃ መን ኣሎ? ማርቆስ ክንደይ ኣቦና? 9:38። ኣነ ውፅኤ ኣለኹ ኣቦና ግን። ሕራይ ኣንብብያ ህይወት ሓብትና። ኦኬ፣ ማርቆስ 9:38። ዮሃንስ ከዓ መምህር ሓደ ዘይስዕበና ብስምካ ኣጋንንቲ ከውፅእ ርኢናዮስ ንሱ ስለ ዘይሰዓበና ከሊእናዮ በሎ። እግዚኣብሔር ይመስገን። ስለዚ ዘይፃወር እቲ ዝነበሮ ባህሪ፣ ብስም ጎይታ የሱስ ክርስቶስ ኣጋንንቲ ከውፅእ ምስ ረኣዮ ንሓደ ደው ኣቢልዎ ማለት እዩ። እንታይ? ንሱ ስለ ዘይሰዓበና ከሊእናዮ ኢሉ። ጎይታ የሱስ ክርስቶስ ክእርሞ ከሎ ግን ጎይታ ኢየሱስ ከዓ ኣይትኽልእዎ፣ ብስመይ ሓይሊ ዝገብር እሞ ብኡ ሕሱም ክዛረበለይ ዝኽእል ሓደ እኳ የልቦን ኢሉ። ስለዚ እታ ስጉምቲ ባዕሉ ይወሲድዋ፣ ካብ ጎይታ ፍቓድ ከይረኸበ ወይ ከይሓተተ ይወሲድዋ። እቲ ጽቡቕ ነገር ግን ነታ ዝገበራ ጸብጻብ ግን ብትኽክል ናብ ጎይታ ኣምጺዋ፣ ጎይታ ከዓ ኣሪምዎ ማለት እዩ። ስለዚ ንምንታይ ከምኡ ጌርካ ይበሎን ጎይታ እውን ብቕኑዕ ልቢ ከም ዝገበሮ ስለ ዝረኣየ ድሕሪኡ ከይደግም ግን ኣይትኸልክልዎ፣ ዘይጻረረና ዘበለ ምሳና እዩ ኢሉ። እዚ ዓይነት ባህሪ ነይርዎ፣ ዘይጻወር ባህሪ ነይርዎ እዩ። ካልእ ቂመኛ ነይሩ ይብል ማለት እዩ። ቂመኛ እንታይ እዩ ተቂሙ? ንመን እዩ ተቐይሙ? ሉቃስ 9:54 ዘውፃ እንተልዩ። ሉቃስ 9:4፣ 54፣ ይቕሬታ። ሉቃስ 9:54። ኣነ ከንብባ ዶ ኣቦና? ሕራይ፣ ሕራይ። እቶም ደቀ መዛሙርቱ ያዕቆብን ዮሃንስን ከዓ ነዚ ምስ ረኣዩ፣ ጎይታይ፣ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ክንብል ዶ ትደሊ ኢኻ? በሎ። ስለ ቃላቱ እግዚኣብሔር ዝተመስገነ ይኹን። ሰብ ሰማርያ ንጎይታ የሱስ ክርስቶስ ንይሁዳ ገጹ ይኸይድ ስለ ዝነበረ፣ ምስ ኣይሁድ ከዓ ጽልኢ ስለ ዝነበሩ፣ ናብ ጸላእትና ይኸይድ ኣሎ ኢሎም ብመሬት ዓዶም ክሓልፍ ምስ ከልከልዎ፣ ንኣምላኾም ክጣበቕሉ፣ ንምንታይ መምህርና ይኽልክልዎ ኢሎም እዮም። እቲ ቂመኛ ዝበሎስ ብግሉ ዝተቐየሞ ሰብ ወይ ብግሉ ተበዲለዮ ጎዲልኒ ዝበሎ ኣይኮነን ማለት እዩ። ስለዚ ንጎይታ ምሕላፍ ምስ ከልእዎ፣ ቅንኣት ጎይታ ስለ ዝቐንአ፣ ከምቲ ኤልያስ ካብ ሰማይ ሓዊ ኣምጺኡ ንጸላእቱ ዘንደዶምሲ፣ ነዞም ንዓኻ ምሕላፍ ዝኽልክሉኻ ዘለዉ ህዝቢ ሰማርያ ካብ ሰማይ ሓዊ ኣውሪድና ከነቃጽሎምሲ እንታይ ትደሊ ዲኻ ኢልዎ ማለት እዩ። እዚ ዓይነት ባህሪ ነይርዎ። ሓደ ዝያዳ ከነስተውዕሎ ዘለና ግን ብዘይ ፍቓድ ጎይታ ሓንቲ ነገር ክገብር ይደሊ ከም ዘይነበረ። ጎይታ የሱስ ክርስቶስ ነዚ ክእርሞ ከሎ፣ ናይ መንፈስ ምዃንኩም ኣይትፈልጡን ኢኹም። ወዲ ሰብ ንዝጠፍአ ከድሕን እምበር ከጥፍእ ኢሉ ኣይመፀን። ዝገብርዎ ጥራይ ኣይፈልጡን ዘይኮነስ ናይ መን ምዃኖም እውን ኣይፈልጡን ነበሩ። ክሳብ እዚ ግዜ እዚ ድሕሪ ዕርገቱ፣ ድሕሪ ትንሳኤኡ ንዕርገቱ ቁሩብ መዓልቲ ክተርፎ ከሎ ዝሓተትዎ ቃል እዩ ማለት እዩ። ስለዚ ኩሉ ግዜ እዞም ዓበይቲ ናይ እግዚኣብሔር ዝበሃሉ ሰባት ክንድዚ ድኻም እንተ ደኣ ነይርዎም፣ ኣነ ንስኹምን፣ ኣነ ንስኻትክንን፣ ኣነ ንስኽን፣ ኣነ ንስኻን ከ ክሳብ ክንደይ ጉድለት ይህልወና? ግን ንጎይታ እንዳሓተትና፣ ነቲ መንፈስ እግዚኣብሔር ጽን እንዳበልና፣ እዚ ፍቓድ ኣምላኽ ድዩ? ከምዚ ክዛረብ ትደሊ ዲኻ? ከምዚ ክዛረብ ፍቓድካ ድዩ? እንዳበልና እንድሕር ሓቲትና ግን ዮሃንስ ፍቐደልና ኢልዎ ማለት እዩ። ካልእ ራብዓይ ህሩፍ ነይሩ ኢልዎ። ብተፈጥሮ እንታይ ነይሩ? ህሩፍ ነይሩ። ማርቆስ 10:35፣ 37 ዘውፃ እንተሎ ይረአ ኣሎ ድዩ በስክሪን? እወ፣ ይረአ ኣሎ። ይረአ ኣሎ ኣቦና። እወ፣ ይረአ ኣሎ። ሕራይ፣ ሕራይ። ከንብባ ዶ? ማርቆስ ክንደይ? ማርቆስ 10:35፣ 37። ረኺበያ ኣለኹ፣ ከንብባ። ሕራይ። ረኺበያ ኣለኹ፣ ኣንብባ። ሕራይ፣ ኣዴና ኣይነ ኣለም ኣብሪያ። ማርቆስ 10:35 ክሳብ 37። እሺ። ያዕቆብ ንዮሃንስ ደቂ ዘብዴዎስ ናብኡ ቀሪቦም፣ "መምህር፣ ዝለመንናካ ክትገብረልና ንደሊ ኣሎና" በልዎ። ንሱ ኸኣ፣ "እንታይ ክገብረልኩም ትደልዩ ኣለኹም?" በሎም። ንሳቶም ድማ፣ "ኣብቲ ካባኻ ሓዴና ኣብ የማንካ፣ ሓዴና ድማ ኣብ ጸጋምካ ክንቅመጥ ሃበና" በልዎ። ንሱ ግና፣ "ትልምንዎ ኣይትፈልጡን ኢኹም። እታ ኣነ ዝሰትያ ጽዋዕ ክትሰትዩ፣ እታ ኣነ ዝጥመቓ ጥምቀት እውን ክትጥመቑ ኸ ይከኣለኩም ድዩ?" በሎም። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ ህርፋን ነይርዎ፣ ብተፈጥሮ ህርፋን ነይርዎ። እዚ ቅድሚ ብመንፈስ ቅዱስ ምልዋጦም ዝነበሮ ከም ሰብ። ንምንታይ እዩ እቲ ድኽመት ናይ ቅዱሳን ቤተ ክርስቲያን ነፍሲ ወከፍ ብዝርዝር ትገልጾ? ካብ ድኻሞም ድኹማት ምዃንና ክንምሃር፣ ካብ ጸግኦም ከኣ ኣምላኽ ጸጋ ሂቡ ከዕብየና ከም ዝኽእል ንኽንምሃር ኣብ ቤተ ክርስቲያን ብንጹር ብጽጹይ ገይራ ነፍሲ ወከፍ ብተፈጥሮ ዝነበሮ ባህሪ ህርፋን ነይርዎ። እዚ ህርፋን እዚ ኸኣ እንታይ እዩ? ሓዴና ብየማንካ፣ ሓዴና ብጸጋምካ ክንቅመጥ፣ መኣሰይ፣ ዝለመና። ንሱ ኸኣ እንታይ ይገብረልኩም በሎም። ንሳቶም ድማ ኣብቲ ክብርኻ ሓዴና ብየማንካ፣ ሓዴና ብጸጋምካ ክንቅመጥ። እዚ መንፈሳዊ ህርፋን ወይ ሰማያዊ ህርፋን ይበሃል። እዚ ሕቶ እዚ ንኹሎም ነቶም ሃዋርያት ከም ዘቖጥዖም፣ ንሕና ኸ ንሳቶም ክልቲኦም ኣሕዋት ከም ዝኸሓቱ ከለውሲ ንዓና ኸ እንታይ ናበይ ክኣልዩና ደልዮም ኢሎም ነቶም ካልኦት እውን ከም ዘቖጥዖም። ስለዚ ህርፋን ምስ ጎይታ ምንባር፣ ኣብ የማን ጎይታ ብሉጽ ኮንካ ናይ ምርኣይን ህርፋን ነይርዎ። እዚ መኣስ እዩ ንብል ዘለና? ቅድሚ መንፈስ ቅዱስ ሓዲሩ ዝልውጦም ማለት እዩ። ሕራይ፣ ኣስተምህሮ ብዛዕባ ፍቕሪ ካብ ጎይታ ኢየሱስ ክርስቶስ ተማሂርዎ። እቲ ብዛዕባ ፍቕሪ ብዙሕ ዝጸሓፈ ወንጌላዊ ወይ ወደ መዝሙር እዩ። እዚ ፍቕሪ እዚ ካብ ጎይታ ኢየሱስ ክርስቶስ ተማሂርዎ። ምኽንያቱ ጎይታ ናይ ፍቁር ጎይታ፣ እቲ ጎይታ ዘፍቅሮ ኢየሱስ ክርስቶስ ጎይታ ፍቕሪ ስለ ዝመሃሮ፣ ካብ ጎይታ ኸኣ መቐረት ናይ ፍቕሪ ስለ ዘስተማቐረ፣ ልዕሊ ኩሎም ጸሓፍቲ ብዛዕባ ፍቕሪ ፍቕሪ ኣምላኽ ዝጸሓፈ ወንጌላዊ እዩ። ኣብ ዮሃንስ 13:23፣ መልእኽቲ ዮሃንስ 2:9፣ 10፣ መልእኽቲ ዮሃንስ ቀዳመይቲ 3:4 ክሳብ 18፣ እቲ ንጹር ዝኾነ ብዛዕባ ፍቕሪ ክጽሕፍ ከሎ፣ ነቲ ዝርእዮ ሓዉ ዘየፍቅሮ ንኣምላኽ የፍቅር እየ እንተበለ ንሱ ሓሳዊ እዩ እንዳበለ ብጭቡጥ ዝኾነ መረዳእታ ይገልጽ ማለት እዩ። ኣብ ናይ ኣደ ጎይታና ቅድስት ድንግል ማርያም ክግደስ ኢየሱስ ክርስቶስ እናሃ ኣዴኻ ኢሉ ዘማሕፀኖ ሃዋርያ ወደ መዝሙር እዩ ማለት እዩ። ዮሃንስ 19:26 ኣብኡ ስለ ዝነበረ፣ ኣብ መስቀል ጠጠው ኢሉ ስለ ዝወዓለ፣ ካብ ኩሎም ሃዋርያት ነዛ ሕድሪ እዚኣ ዝተቐበለ ዮሃንስ ወዲ ዘብዴዎስ እዩ ማለት። ኣብ መልእኽታቱ ንፍቕሪ ክርስትያን፣ ክርስትያናዊ ፍቕሪ ብዝምልከት ልዕሊ 25 ግዜ ፍቕሪ ጠቒሱ ኣሎ እዩ። ወንጌል ዝጸሓፈሉ ግዜ ውሱን ግዜ የብሉን፣ ብግምት ግን ኣብ ከባቢ 100 ዓመተ ምህረት እዩ። ማለት ድሕሪ ኩሎም እዩ ጸኒሑ፣ ክሳብ ብዕድመ ዝሽንግል፣ ደቀ መዛሙርቱ ብቃሬዛ ገይሮም ከይተረፈ ንቤተክርስትያን ሓንቲ መዓልቲ ቤተክርስትያን ምኻድ ኣቋሪጹ ኣይፈልጥን እዩ ዝብል ታሪኽ ቤተክርስትያን። ጸይሮም ተሸኪሞሞ ክኸዱ ከለዉ፣ ኣሪገ እየ፣ ሸምጊለ እየ፣ ሓሚመ እየ ከይበለ ተሸኪሞም ብወንበር እውን ብቃሬዛ ክወስድዎ ከለዉ፣ ነንሕድሕድኩም ምፍቓር እንተዘይኮይኑ ካልእ ዕዳ የብልኩምን እናበለ እንዳመሃሮም ይኸይድ፣ እንዳመሃሮም ይምለስ ነይሩ ይብል። ቀንዲ ዕላማ ጽሕፈቱ ጎይታናን መድሓኒናን የሱስ ክርስቶስ ወዲ ኣምላኽ ከም ዝኾነ ንምርግጋጽ እዩ። ከምቲ ዝረኣናዮ መጀመርያ ኣብ ቀዳማይ መልእኽቱ ክጽሕፍ ከሎ፣ እቲ ቃል ብመጀመርታ ነበረ፣ እቲ ቃል ስጋ ኮነ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ እናበለ፣ ካልኦት ወንጌላውያን ዘይጸሓፍዎ ብነገረ መለኮትን ምስጢረ ትስብእትን እዩ ዝጅምር ማለት እዩ። መፍትሕ ጥቕሲ ወይ ኪ ቨርስ ናይዚ ምዕራፍ እዚ ወንጌል ዮሃንስ 20:31። እንታይ እያ መፍትሕ ጥቕሲ? ብሓፈሻ ናይቲ መጽሓፍ ንሪኦ ስለ ዘለና፣ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ እዩ ዝተጻሕፈ ኢሉ። ንምንታይ እዩ ተጻሒፉ? ኢየሱስ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ ኢሉ እዩ ዝተጻሕፈ። ካብዛ ጥቕሲ እዚኣ ቤተክርስትያን ነቲ ዶግማ ናይ ቤተክርስትያን ከተቕሞ ከላ፣ ወልደ ኣብ ብመለኮቱ፣ ወልደ ማርያም ብትስብእቱ፣ ክልተ ልደት ብተዋህዶ ከበረ ትብሎ ማለት። ግናኸ ኢየሱስ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ። ብዛዕባ ኣምላኽነት ጎይታ የሱስ ክርስቶስ፣ ብዛዕባ ተሰጋውነት ጎይታ የሱስ ክርስቶስ፣ ብዛዕባ ተበጃውነት ጎይታ የሱስ ክርስቶስ ኣብ ዘዘመኑ ዝመጹ መናፍቓን ብዙሕ ሓሳባት ከምጽኡ ከለዉ፣ ቅድስቲ ቤተ ክርስቲያን በዚ መሪሕ ጥቕሲ እዚ ገይራ እያ ነቲ ሓሳባት ትቕልሶን ትእርሞን ትውስኖን ዝነበረት ማለት እዩ። ፍሉይ መለለዩ ባህርያት እዩ። ቀዳማይ፣ እቲ ኣዝዩ መንፈሳዊ ዕምቆት ዘለዎ እቲ ዝበለጸ መጽሓፍ ካብ ቅዱሳት መጻሕፍቲ እዩ። ኩሉ ቃል እግዚኣብሔር እዩ። ኩሉ ቃል፣ ሕራይ፣ ኩሉ ቃል እግዚኣብሔር እዩ። ኩሉ ኸዓ ብሉጽ ነገር እዩ። ግን እቲ ኣዝዩ መንፈሳዊ ዕምቆት ዘለዎ እቲ ዝበለጸ መጽሓፍ ካብ ቅዱሳት መጻሕፍቲ እዩ። ስለዚ ጥቕልል ዝበለ ኣብ መሰረተ እምነት ስለ ዘተኮረ ኢና ኸዓ በዚ ወንጌል እዚ ጀሚርና ዘለና ማለት እዩ። ካልኣይ፣ ኣብዚ ወንጌል እዚ ምግላጽ ጎይታና የሱስ ክርስቶስ እግዚኣብሔር ኣብን ካብቶም ካልኦት ወንጌላውያን ብዝያዳ ብምሉእ ተገሊጹ ይርከብ እዩ። ብዛዕባ እግዚኣብሔር ኣቦ፣ እዚ ኸዓ ናይ እግዚኣብሔር ሓድነትን ሰለስትነትን ማለት እዩ። ብዛዕባ እግዚኣብሔር ኣቦ፣ ብዛዕባ እግዚኣብሔር ወልድ፣ ብዛዕባ እግዚኣብሔር መንፈስ ቅዱስ ብንጹር፣ እቲ ኣቦይ ዝሰዶ መጸናንዒ መንፈስ፣ ኣነን ኣቦን ሓደ ኢና፣ ኣቦይ ካባይ ይዓቢ እንዳበለ ብዛዕባ ትስብእቱ፣ ብዛዕባ ሰለስትነቱ፣ ብዛዕባ መለኮቱ ይገልጽ ኢሉ። ብዛዕባ መንነቱን ባህርያቱን ስልጣኑን ናይ ዮሃንስ ናይቲ ጸሓፊ ክንርኢ ጸኒሕና። ሕጂ ግን መንነቱ፣ ባህርያቱ፣ ስልጣኑ ዝብል ዘሎ ብዛዕባ ጎይታናን መድሓኒናን ኢየሱስ ክርስቶስን እዩ። ቀዳማይ፣ እቲ ኣነ እቲ ቅቡእ ክርስቶስ እየ። ዮሃንስ 4:26። ካልኣይ፣ ኣነ እንጌራ ህይወት እየ። ዮሃንስ 6:35። ሳልሳይ፣ ኣነ ካብ ላዕሊ ዝወረድኩ እየ። 8:23። ኣነ ዘለኣለማዊ እየ። ዮሃንስ 8:58። ሓሙሻይ፣ ኣነ ብርሃን ዓለም እየ። ዮሃንስ 9:5። ሻዱሻይ፣ ኣነ ኣፍ ደገ እየ። ዮሃንስ 17። ሻውዓይ፣ ኣነ ሕያዋይ ጓሳ እየ። ዮሃንስ 10:11 ክሳብ 14። ሻሙናይ፣ ኣነ ወዲ ኣምላኽ እየ። ዮሃንስ 10:36። ታሽዓይ፣ ኣነ ትንሳኤን ህይወትን እየ። ዮሃንስ 11:25። 10ይ፣ ኣነ ጎይታን መምህርን እየ። ዮሃንስ 13:33። መበል 11፣ ኣነ መገድን ሓቅን ህይወትን እየ። ዮሃንስ 14:6። መበል 12፣ ኣነ ሓቀኛ ጉንዲ ወይኒ እየ። ዮሃንስ 5:11። መበል 13፣ ኣነ ኣልፋን ኦሜጋን እየ። ራእይ ዮሃንስ 1:8። መበል 14፣ ኣነ ቀዳማይን ዳሕረዋይን እየ። ራእይ ዮሃንስ 1:17። ስለ ቃላቱ እግዚኣብሔር ዝተመስገነ ይኹን። ጎይታ ኢየሱስ ክርስቶስ መን እዩ? ገሊኦም ካብ ማርያም እዩ ዝጅምር ህላዊኡ ክብሉ ከለዉ፣ ገሊኦም ካብ ቅድስቲ ድንግል ማርያም ስጋ እምበር ነብሲ ኣይወሰደን ክብል ከለዉ፣ ቅድስቲ ቤተ ክርስቲያን ነዝን ከምኡ ዝመሰለ መንነት ኣቐሚጣ እያ። ኢየሱስ ክርስቶስ ነዚ መስል ናይ ባህሪ ኣምላኽ እዩ። ማዕረ ምስ ኣቦ እዩ። ዝነበረን ዘሎን ንዘለኣለም ዝነብር እዩ ኢላ ክትገልጾ ከላ፣ ልክዕ ካብዚ ቃል እግዚኣብሔር እናውፅኦም ዝምልስዎ ነይሮም። ለመለኮቱ ዝገልጽ ዮሃንስ 1:1፣ 10 ምዕራፍ 30 ክሳብ 38፣ 12 ምዕራፍ 45፣ 14 ቁጽሪ 7ን 9ን፣ 16:15 ብንጹር ዝኾነ ስለ መለኮቱ ዝገልጹ ጥቕስታት እዮም። ሀ ስራሕ መንፈስ ቅዱስ ኣብ ወንጌል ዮሃንስ 14፣ 16 ምዕራፍ ማለት እዩ። ኣብ ወንጌል ዮሃንስ ኢና ዘለና። ንዘለኣለም ምሳና ዝነብር መጸናንዒ፣ 14:26 ዝምህርን ነቲ ዘመሃርናዮ ዘዘኻኽርን መንፈስ ኣምላኽ፣ 15:26 ብዛዕባ ኢየሱስ ክርስቶስ ይምስክረልና፣ 16:17፣ 7 ክሳብ 8 ንዓለም ብዛዕባ ሓጢኣትን ጽድቅን ፍርድን ይረትዓ፣ 16:30 ናብ ኩሉ ሓቂ ዝመርሕ መንፈስ ኣምላኽ፣ 16:40 ንኢየሱስ ክርስቶስ ዘኽብሮ፣ ግብረ ሃዋርያት 1:8 ንኹሎም ኣመንትን ኣገልገልትን ሓይሊ ዝህብ፣ ሮሜ 8:16 ውሉድ ኣምላኽ ምዃንና ይምስክረልና፣ ሮሜ 8:16 ከመይ ጌርና ክንጽሊ ከም ዝግብኣና ይገልጸልና እዩ። መ ናይ ገዛእ ርእሱ መለኮታዊ ተልእኾ። ንኣብነት፣ ካብ ኣምላኽ ከም ዝተላእኸ ብተኸታታሊ ሽዱሽተ ግዜ ኣብዞም ዝስዕቡ ይገልጽ። 5:24፣ 23፣ 30፣ 36፣ 37፣ 38። ኣብ ምዕራፍ 5 ጥራይ ሽዱሽተ ግዜ ካብ ኣምላኽ እየ ተላኢኸ እንዳበለ ይገልጽ ማለት እዩ። ሰ ብዛዕባ ኣቦነት ናይ እግዚኣብሔር ኣምላኽ። ኢየሱስ ክርስቶስ ብዛዕባ እግዚኣብሔር ኣብ ልዕሊ 100 ግዜ ከም ኣቦ ገሊጽዎ ኣሎ። ሀ ኣምላኻዊ መንፈሳዊ ኣቦ 4:23፣ ለ ወሃብ ህይወት ኣቦ 5:21፣ ሀ መልእኽቲ ናይ ኣቦ 7:16፣ መ ልዕሊ ኩሉ ዝኾነ ኣቦ 10:29፣ ሰ እቲ ስራሕ ናይ ኣቦ እዩ 14:10፣ ረ ኣብ ኣመንቲ ዝሓድር ኣቦ 14:23፣ ሰ ዘለኣለማዊ ኣቦ 17:5፣ ሸ ቅዱስ ኣቦ 17:11፣ ቀ ጻድቕ ኣቦ 17:25 ወዘተ እዩ። ቁጽሪ 3፣ እቲ ዝበለጸ ዘደንቕ ፍሉይነት ባህሪ ናይዚ ወንጌል እዚ ልዕሊ ሓደ ፍርቂ ዝኾኑ ጭብጥታት ብዛዕባ ፍጻሜታት ኣብ ህይወት ጎይታና የሱስ ክርስቶስን መግለጺኡን ኣብ መወዳእታ መዓልታትን ንስፍሓት ናይዚ ወንጌል ዝመሊኦም ስለ ዝርከቡ እዮም እዩ። ራብዓይ፣ ኣብዚ ወንጌል እዚ ጥራይ ዝርከቡ መግለጺታትን ዝርርብን እዩ። ሀ፣ ዝርርብ ምስ ኒቆዲሞስ፣ 3:1-21፣ ዝርርብ ምስ ሳምራዊት ሰበይቲ፣ 4:1 ክሳብ 26፣ ኣይሁድ ኣብ በዓል ዳስ፣ 7:14 ክሳብ 39፣ 8 ካብ 3 ክሳብ 58፣ መ፣ ምስላ ሕያዋይ ጓሳ፣ 10 ካብ 1 ክሳብ 29፣ ሰ፣ ተኸታታሊ ምስጢር፣ መምርሒ ንደቀ መዛሙርቱ ምሃቡን መጸናንዒ ቃላቱን ምእንትኦምን ምእንቲ ኩሉ ዓለምን ምጽላዩን። ምዕራፍ 14 ካብ 1 ክሳብ 17፣ 26። ረ፣ ኣብ ባሕሪ ጥብርያዶስ ናይ ገሊላ ንደቀ መዛሙርቱ ከም ዝተገልጸሎም፣ ድሕሪ ትንሳኤው እቶም ሸውዓተ ምሩያት ሃዋርያት ናብ ምግፋፍ ዓሳ ንድሕሪት ኣብ ዝተመልስሉ ግዜ ማለት እዩ። 21 ካብ 1 ክሳብ 14። ሓሙሻይ፣ ዮሃንስ መለኮት ኢየሱስ ክርስቶስ ንምግላጽ ጎኒ ጎኒ ትንሳኤኡ ሸሞንተ ተኣምራት መዝጊቡ። ሽዱሽተ ካብኣቶም ኣብዚ ወንጌል እዚ ጥራይ ዝርከቡ እዮም። ክደግማ እየ። ሓሙሻይ፣ ዮሃንስ መለኮት ኢየሱስ ክርስቶስ ንምግላጽ ጎኒ ጎኒ ትንሳኤኡ ሸሞንተ ተኣምራት መዝጊቡ፣ ሽዱሽተ ካብኣቶም ኣብዚ ወንጌል እዚ ጥራይ ዝርከቡ እዮም ማለት። ሀ፣ ምልዋጥ ማይ ናብ ወይኒ፣ ምዕራፍ 2 ካብ 1 ክሳብ 11፣ ምሕዋይ ወዲ ሹም፣ ምዕራፍ 4፣ 46፣ 54። ሐ፣ ምሕዋይ 38 ዓመት ዝሓመመ በዓል ቤተሳይዳ፣ 5 ካብ 1 ክሳብ 9። መ፣ ምሕዋይ እቲ ብዕውሩ ዝተወልደ፣ 9 ካብ 1 ክሳብ 7። ምትንሳእ ኣልኣዛር ካብ ሞት፣ 11 ካብ 1 ክሳብ 44። ካልኣይ ግዜ መርከብ ናብ ባሕሪ ምዝርጋሕ፣ 21 ካብ 1 ክሳብ 6። እዚኣቶም ኣብ ወንጌል ዮሃንስ ጥራይ ተመዝጊቦም ዘለዉ ተኣምራት ጎይታ የሱስ ክርስቶስ እዮም። ሻዱሻይ፣ ንምስዓቦም ኣገደስትን ጠቐምትን ዝኾኑ ክልተ ዓበይቲ ናይ ሓሳባት ማዕበላት ካብዚ መጽሓፍ እዚ ይምንጭዉ። ንሳቶም ከኣ እምነትን ዘለኣለማዊ ህይወትን። ኣዚና ነቕልበሎም። እቲ ካብዚ መጽሓፍ እዚ እንታይ ተማሂርና፣ እንታይ ክንስዕብ ኣለና ዝብል ኣብዚ ቁጽሪ 6 ኣሎ ማለት እዩ። ንምስዓቦም ኣገደስትን ጠቐምትን ዝኾኑ ክልተ ዓበይቲ ናይ ሓሳባት ማዕበላት ካብዚ መጽሓፍ እዚ ይምንጭዉ። ንሳቶም ከኣ እምነትን ዘለኣለማዊ ህይወትን። ሀ፣ እምነት ኣብዞም ዝስዕቡ ምዕራፍ 3፣ 16 ክሳብ 18። እንታይ ኢላ እያ ትጅምር እዚኣ? በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ሓደ እኳ ከይጠፍእሲ፣ ነቲ ሓደ ወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ እያ ትብል። 5:24 ብዛዕባ እቶም ድምፁ ዘሰምዑ ከም ዝድሕኑ፣ ኣብ መቓብር ዘለዉ ኩሎም ድምፁ ዝሰምዑላ ሰዓት ክትመጽእ እያ። እቶም ዝሰምዕዎ ሰሚዖም ዝእዘዝዎ ኸኣ ክድሕኑ እዮም ይብል። 5:24፣ 6:29፣ 40፣ ምዕራፍ 7:38፣ ምዕራፍ 8:24፣ ምዕራፍ 10:37፣ 38፣ ምዕራፍ 11:25 ክሳብ 27፣ ምዕራፍ 12:46። እዚኦም ብዛዕባ እምነት ማለት። ለ፣ ዘለኣለማዊ ህይወት። ምዕራፍ 3:15፣ 16፣ 36፣ ምዕራፍ 4:14፣ ምዕራፍ 5:24፣ ምዕራፍ 6:27፣ 51፣ ምዕራፍ 11:26፣ ምዕራፍ 12:50፣ ምዕራፍ 17:3፣ ምዕራፍ 20:31። ጽማቕ እዚ ወንጌል እዚ ኣብ ሽዱሽተ ክፍልታት ክኽፈል ይከኣል። ቀዳማይ፣ መቕድም ተሰጋውነት ዘለኣለማዊ ቃል ኣምላኽ ወይ ስጋ ምልባሱ፣ ምዕራፍ 1 ካብ 1 ክሳብ 8። ካልኣይ፣ ምግላጽ መለኮት ክርስቶስ፣ ናብ ዓለም ብሽዱሽተ ምስክራት ተሰንዩ ማለት ተመስኪሩ። ሀ ዮሃንስ መጥምቕ 1:26፣ 29 ክሳብ 34 ኣብዚ መጽሓፍ እዚ ዝረኣናዮ ማለት እዩ። ለ መንፈስ ቅዱስ ምዕራፍ 1:32፣ ሐ ደቀ መዛሙርቱ 2:11 ተኣምራት ምስ ገበረ ደቀ መዛሙርቱ ኸዓ፣ ተኣምራቱ ገለጸሎም፣ ደቀ መዛሙርቱ ኸዓ ኣብኡ ኣመኑ ዝብል ሓይለ ቃል፣ ኣርኣዮሙ ስብሃቲሁ ኣምኑ ቦቱ ኣርዳኢሁ ዝብል መልእኽቲ ሒዙ ኣሎ። መ ልዕሊ ኩሉ ዝኾነ ተኣምራት ጎይታና የሱስ ክርስቶስ፣ ልዕሊ ተፈጥሮ ዝኾነ። ሰ ቅዱሳት መጻሕፍቲ 5:39፣ ጎይታ የሱስ ክርስቶስ ኣብአን ህይወት ትረኽቡ መሲልኩም ትምርምርወን ኣለኹም፣ ንሳተን እውን ብዛዕባይ እየን ዝዛረባ ዝበሎ እዩ ማለት እዩ። ረ እግዚኣብሔር ኣብ ምዕራፍ 1:19፣ 12 ክሳብ 50። ሳልሳይ ሚዩት ገይረኩም፣ ሶሪ፣ ብጌጋ ኣቦና። ኣንሚዩት ግበሩ ኣቦና፣ ሚዩት ገይረኩም ኣለኹ። ሓራይ፣ ኣንሚዩት ዶ ኮይና ሕጂ? እወ፣ እወ። ሓራይ፣ እሺ። ሐ ደቀ መዛሙርቱ 2:11፣ መ ልዕሊ ኩሉ ዝኾነ ተኣምራት ጎይታ የሱስ ክርስቶስ። ሰ ቅዱሳት መጻሕፍቲ 5:39፣ ረ እግዚኣብሔር ኣብ 1:19፣ 12 ክሳብ 50። ሰለስተ ምግላጽ ምስጢር ንደቀ መዛሙርቱን መምርሒ ምሃቡን፣ ምዕራፍ 13 ካብ 1 ክሳብ 17፣ ምዕራፍ 26። ራብዓይ ትሕትንኡ ኣብ ልዕሊ ሞት ምዕዋቱን፣ ትሕትንኡን ኣብ ልዕሊ ሞት ምዕዋቱን፣ ምዕራፍ 18 ካብ 1 ክሳብ 20። ቁጽሪ ሓሙሽተ መደምደምታ እዩ። 21 ካብ 1 ክሳብ 25። ወዲ ኣምላኽ 1:1 ክሳብ 14፣ ከም ወዲ ሰብ ናብ መርዓ ተዓዲሙ፣ ከም ወዲ ኣምላኽ ከኣ ተኣምራት ፈጺሙ፣ ማለት ንማይ ናብ ወይኒ ለዊጡ። 2:1 ክሳብ 10። መምህር መለኮታዊ ምስጢር ንኒቀዲሞስ፣ 3:2፣ 21፣ ብኒቀዲሞስ ገይሩ ምስጢረ ጥምቀቱ፣ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ፣ ካልኣይ እንተዘይተወልደ ንመንግስቲ ኣምላኽ ክሪኣ ኣይክእልን እዩ ዝብል መምርሒ ብኒቀዲሞስ ገይሩ ንቤተ ክርስቲያን፣ ብቤተ ክርስቲያን ገይሩ ኸዓ ንኹላ ዓለም ሂብዎ። ነፍሲ ዘድሕን 4:7 ክሳብ 29፣ ሕሙማት ንኽፍወሱ ዝጽበይዎ ሓኪም ዘይኮነስ፣ ሕሙማት ንኽፍውስ ንሕሙማት ዝደልዮም መለኮታዊ ሓኪም። ምዕራፍ 5 ካብ 1 ክሳብ 9። ምኽንያቱ ከይሓተትዎ፣ ከይሓተቶ እዩ። ኣብዚ ዓራትካ ኣልዒልካ ኺድ ክብሎ ከሎሲ፣ ክትሓዊ ዶ ትደሊ ኢኻ ኢሉ ባዕሉ እዩ ዝሓቶ። ሰብ የብለይ ናብቲ ማይ ዘውርደኒ እንዳበለ እዩ ዝምልሰሉ። ናይ ዘለኣለም ሕብስቲ 6:32፣ 58፣ ማይ ህይወት 7:37፣ ንድኹም ዝከላኸለሉ 8 ካብ 3 ክሳብ 11፣ ማለት ኣብ ዝሙት ተረኺባ ኢሎም ምኽንያት ገይሮም ከጥቅዕዋ ምስ መጹ፣ ኩሎም ገዲፎማ ምስ ከዱ፣ ኣነ ኸኣ ኣይፈርደክን እየ፣ ግን ካልኣይ ግዜ ኣይትበድሊ ኢሉ ካብቶም ብዳርባ እምኒ ክጭፍጭፍዋ ሒዞማ ዝጸንሑ ጨካናት ኣናጊፍዋ። ስለዚ ንድኹም ዝከላኸለሉ እዩ። ናይ ዓለም ብርሃን 9 ካብ 1 ክሳብ 39፣ ሕያዋይ ጓሳ 10 ካብ 1 ክሳብ 6፣ ንጉስ ሰላም ወሃብ ህይወት 11 ካብ 1 ክሳብ 44፣ ንጉስ ነገስታት እኳ እንተኾነ ኣብ ኣድጊ ዝውጣሕ ትሑት ንጉስ እዩ። 12:12 ክሳብ 15፣ እግሪ ደቀ መዛሙርቱ ዝሓጽብ ሓቀኛ ኣገልጋሊ፣ ጎይታን ኣገልጋልን፣ ከምቲ ኣዴና ቅድስት ድንግል ማርያም ድንግል ወእም እግዝእት ወኣመት ማለት ድንግልን ኣደን፣ እመቤትን ገረድን ኢሉ ዝገልጻ፣ እግሪ ደቀ መዛሙርቱ ዝሓጽብ ሓቀኛ ኣገልጋሊ ወይ ትሑት ኣገልጋሊ፣ ጎይታ ጥራይ ዘይኮነስ ትሑት ኣገልጋሊ፣ 13 ካብ 1 ክሳብ 10፣ መጸግዕን መጸናንዕን፣ 14 ካብ 1 ክሳብ 3፣ ሓቀኛ ወይኒ፣ 15 ካብ 1 ክሳብ 16፣ ወሃብ መንፈስ ቅዱስ፣ 16 ካብ 1 ክሳብ 15፣ ዓብዪ ተበጃውን ብደሙ ፍሉይ ካሕሳ ዝኸፍልን፣ 17 ካብ 1 ክሳብ 26፣ ምእንቲ ህዝቡ ዝተሳቐየ፣ 18፣ 11፣ ዝተሰቕለ መድሓኒት፣ 19፣ 16 ክሳብ 19፣ ንሞት ስዒሩ ዝተንስአን ንዝተናስሑ ዝመልስን ዝቕበልን፣ 20 ካብ 1 ክሳብ 31፣ 21 ካብ 1 ክሳብ 17። ኣብዚኣ ንዝንስሑ ዝቕበል፣ ዝተዋህቦም መፍትሕ ናይ መንግስቲ ሰማያት ሕድሪ ገዲፎም ናብ ምግፋፍ ዓሳ ምስ ከዱ፣ ስለምንታይ ገዲፍኩም ንትኸዱ? ስለምንታይ ሕድርኹም ትገድፉ? ኢሉ ኣይተዛረቦምን። ትሕት ኢሉ ዝብላዕ ደለኩም ኢሉ እዩ ናብኦም መግቢ ስጋ ከም ዝደለየ ትሕት ኢሉ ብፍቕሪ መሊስዎም። መፍትሕ ጥቕሲ እታ መጀመርያ ዝጀመርናያ፣ ግናኸ ኢየሱስ ክርስቶስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ እዩ ዝተጻሕፈ። 20:31። ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። ዮሃንስ 3:14፣ 15። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ። ዮሃንስ 3:16። ብወዲ ዝኣምን ናይ ዘለኣለም ህይወት ኣላቶ። እቲ ንወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ። ዮሃንስ 3:36። ሓደ ከም ዝዘርእ፣ ሓደ ካልእ ከኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእክብ። ዮሃንስ 4:36፣ 37። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ ይብለኩም ኣለኹ። ወንጌል ዮሃንስ 5:24። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልኡለ ባህሪ ፈጣርና ናይ ባዕሪ ምስጋና ይብጽሓዮ። እተን ክልተ ናይ ሓሳባት ምንጭታት፣ መንፈሳዊ ሓሳባት ኣገደሲ ዝኾና ምስ ህይወትና፣ ምስ ዕለታዊ መነባብርና ክንገብሮ ዘለና እምነትን ዘለኣለማዊ ህይወት ንኣምን፣ ንኣምነሉ ዕላማ ኸኣ ዘለኣለማዊ ህይወት ንኽንረክብ እንታይ ክንገብር ከም ዘለና ኸኣ እተን ጥቕስታት ኣብዚ መወዳእታ ብንጹር ኣስፊርወን ኣሎ። ሕጂ ከም ፍቓድ እግዚኣብሔር ናብ ናይ ጉባኤ መደብ ቅድሚ ምስጋርና ኣብ መዝሙር ክንከይድ ኢና። መዝሙር ዝተዳለኹም እንተደሊኹም፣ ብፍላይ ከኣ ኣፍኩም ከፊትኩም ዘይትፈልጡ፣ ዘይትፈልጣ ቅድሚያ ክንህብ ኢና። ኢድና ሓፍ ከነብል ንኽእል ኢና። ብቴክስት ክንጽሕፍ ንኽእል ኢና። ከምኡ እውን ብድምፂ ኣኾልና ክንቅበለኩም ንኽእል ኢና ማለት እዩ። ሕራይ፣ ኣብ ናይ መዝሙር ግዜና ኢና ዘለና። ይስማዕ ኣለኹ ድየ? እወ። ሕራይ። እሞ ድዝምር ተደይ ኣሎ ክንደግም ዶ? ኣነ ክዝምር እምበር ዘይደገመ። ሕራይ፣ መኣዛ ቅዱሳን ከዓ ኢዳ ሓፍ ኣቢላ ኣላ። እሺ፣ መኑ? ሓደስቲ ዘሚርኩም ዘይትፈልጡ ተሊኹም ግን ቅድሚያ ክንህብ ኢና። ኣነ ነዊሕ እንደ ገይረ ካብ ተጸቢና። ኣነ ነዊሕ ገይረ ካብ ዘይዝምር። ሕራይ እሞ ንመዓዛ ቅዱሳን ሂበያ ኣለኹ ሕጂ ከም ፍቓድ እግዚኣብሔር። ሚት ኢኺ ዘለኺ መዓዛ ቅዱሳን። ሚት ኢኺ ዘለኺ ትሰምዕኒ እንተሊኺ? ኣነ ድየ ኣቦና? እወ፣ ኢድካ ሓፍ ኣቢልኪ ኣለኺ? እወ፣ ሕራይ እዚኣ ኢርፓደይ ድየ ኣውፂኤያ ነይረስ፣ ሕጂ ስፒከር ምግባር ከኣ ኣብያኒ። ስማዕ ኣለኹ ጽቡቕ? እወ፣ ስማዕ ኣሎ፣ ስማዕ ኣሎ፣ ጽቡቕ። ሕራይ። ቃለ ህይወት የስምዓልና ኣቦና። ኣሜን። ስለ ኩሉ ነገር ኣምላኽናን መድሓኒናን ኢየሱስ ክርስቶስ ብስሙ ንኣምን። መን ኣሎ? ኣበይ ኣሎ? ይዛረብ ኣሎ ትብልሲ ኩለን ብኡ እየን ክዛረባ ጸኒሐን እተን ቃላት ኩለን እዘን ክትምህሩና ዝጸናሕኩም። መን ኣሎ? ኣበይ ኣሎ? ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። መን ኣሎ? ኣበይ ኣሎ? ይዛረብ ተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? ከቶ የለን። ክብርን ምስጋናን ንመድሓኒ ዓለም ይኹን። የቐንየለይ ስለ ኩሉ መደብ። ኣሜን፣ ኣሜን። ስለ መዝሙሩ፣ ስለዚ መዝሙር እዚ ዝማሬ መላእኽቲ የስምዓልና መዓዛ ቅዱሳን ሓብትና። ነቶም ዝሰማዕና ኸዓ ቃለ ህይወት የስምዓልና። መን ኣሎ? ኣበይ ኣሎ? ይዛረብ እንተሎ ብግርማን ብኽብርን ንኢየሱስ ዝመስሎ መን ኣሎ? ክብሪ ንዝኽሪ ስሙ ይኹን። ብግርማን ብኽብርን ንኢየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማን ብኽብርን ንኢየሱስ ዝመስሎ መን ኣሎ? ሕራይ፣ ከምቲ ኩሉ ግዜ ንብሎ ምንጪ ናይ ጥቕስና ብግርማን ብኽብርን ንኢየሱስ ዝመስሎ። ሕራይ፣ መወከሲ ኩሉ ግዜ እንታይ ኢና ኢልና? ማህሌትና፣ መዝሙርና፣ ውዳሴና፣ ቅዳሴና ኩሉ ምንጩ መጽሓፍ ቅዱስ፣ ምንጩ ቃል እግዚኣብሔር እዩ። ስለዚ ምንጪ ናይ ጥቕስና ምስ ረኣና፣ እንተወሓደ ሓደ ካብ ብሉይ ኪዳን፣ ክልተ ካብ ሓዲስ ኪዳን። ምኽንያቱ ሓዲስ ኪዳን ኣብ ብሉይ ኪዳን ተሰዊራ ነበረት፣ ብሉይ ኪዳን ከኣ ብሓድሽ ኪዳን ተገልጸት። እቲ ዝተዋህበ ተስፋ፣ እቲ ዝተዋህበ ትንቢት፣ እቲ ዝተዋህበ ምልክታት ኣብ ሓዲስ ኪዳን ፍጻሜ ስለ ዝረኸበ እዩ ማለት እዩ። ሕራይ። ኣቦና መኣዛ ኣብ ሉቃስ 24 ካብ ፍቕዲ 25 ስጋዕ 27 ክኸፍታ እሞ እዚኣ ባይብል መጀመርያ። ሉቃስ 24። ካብ 25 ስጋዕ 27 ዘላ። 25፣ 27። ሕራይ ኣንብብያ። ሕራይ ክኸፍታ ኣለኹ። ሕራይ። ኦኬ። ንሱ ድማ እቶም ነቢያት ብዝተዛረብዎ ኩሉ ንኣምን፣ ልቦም ብዝደንጎየ ሓያሱ ክርስቶስ እዚ ሓሰረ መከራ እዚ ክጸግብ እሞ ናብ ክብሪ ክኣቱ ናይ ግዲ ዘይኮነን በሎም። ካብ ሙሴን ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ታደ ትኸውን? ጽቡቕ፣ ጽቡቕ፣ እግዚኣብሔር ይመስገን። እወ፣ እቲ ምንጩ ነቲ ምስቃሉ ከም ሞተ ከንቱ ገይሮም ስለ ዝረኣይዎስ፣ ነቲ ነቢያትን ሃዋርያትን ዝተዛረብዎ ቃል ንምርዳእ ልቦም ዝደንዘዘ ክብሎም ከሎሲ፣ ነቲ ዕምቆት ናይ ሞቱን፣ እቲ ሞቱስ ድሕነት ዓለም እምበር ሞተ ከንቱ ኣይነበረን። ስለዚ ምስኣ ተኸይደ ሕራይ ዕልልታ ሓብትና። ዘጸኣት ምዕራፍ 15 ፍቕዲ 11። ዘጸኣት 15:11 ኣንብብያ እስኪ ዕልልታ። ኦ እግዚኣብሔር፣ ኣብ መንጎ ኣማልኽቲ ከማኻ ዝበለ መን ኣሎ? ብቕድስና ከማኻ ዝኸበረ፣ ብግርማ ከማኻ ዝተፈርሀ ገባር ተኣምራት መን ኣሎ? እግዚኣብሔር ይመስገን። ብግርማ ከማኻ ዝተፈርሀ ገባር ተኣምራት። ቃለ ህይወት የስምዓልና ዕልልታ ሓብትና። ኣሜን። ሕራይ። ቀዲማትኒ ዕልልታ ሓፍተይ። ኣነ ኸዓ እሳይ ዘኪረ ብቅዳሴና እንብላሲ፣ መኑ ይመስለከ እምነ ኣማልክት እግዚኦ አንተ ዘትገብር መንክረ ኣርኣይኮሙ ለሕዝብከ ኃይልከ ወኣድኃንኮሙ ለሕዝብከ መዝራእትከ ትብልሲ ካብ ዘጸኣት ከውፃእናኩስ ቀዲምክኒ ዕልልታ ሓፍተይ። ብራቮ፣ እግዚኣብሔር ይባርኽኪ። እግዚኣብሔር ይመስገን። እዚ መን ኣሎ፣ ኣበይ ኣሎ ንኢየሱስ ንክርስቶስ ዝመስሎ ዝብል፣ ልክዕ ከምዚ ኤልሳቤጥ ሓብትና ክትብሎ ዝጸንሐት፣ ወንጌል ሉቃስ ኣብ ተነበበሉ ግዜ፣ ኣብ ዝኾነ ይኹን፣ ኣብ ቀብሪ ይኹን፣ ኣብ መርዓ ይኹን፣ ኣብ ቅዳሴ ይኹን፣ ኣብ ሓዘን ይኹን፣ ኣብ ዝኾነ ወንጌል ሉቃስ ኣብ ተነበበሉ፣ መኑ ይመስለከ እምነ ኣማልክት እግዚኦ ኢላ ቤተክርስትያን ተስተንትኖ ተመስግኖ እዩ። ሕራይ ሃረገ ወይኒ። ሰላም እግዚኣብሔር ምስ ኩልና ይኹን። እግዚኣብሔር ይመስገን። ኣሜን። ምስ መንፈስኪ እውን ይኹን። ኣሜን፣ ኣሜን። ካብ ቀዳማይ ቆሮንጦስ ምዕራፍ 11 ካብ 1 እስካብ 2 ዶ ትኸውን ኢለ ግምት። 11 ኣንብብያ እስኪ፣ ካብ 1 ክሳብ 2። ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። ሕጂ ድማ ብኹሉ ስለ ዝዘከርኩምንን ከምቲ ዝመሃርኩኹም ጌርኩም ነቲ ምህሮ ስለ ዝሓዝኩምዎን እንታይ እታ ቃል? እንእደኩም ኣለኹ። እንእደኩም ኣለኹ። I don't know። እታ ናይ መጀመርያ first one is more likely ትመስል። ሕራይ፣ እግዚኣብሔር ይመስገን። ብዛዕባ ግርማ ናይ ኢየሱስ ክርስቶስ ካብ ዝገለጹ ሓደ ጴጥሮስ ሃዋርያ ኣብ ካልኣይ መልእኽቱ እንታይ ይብል? ምዕራፍ 1 ቁጽሪ 16፣ ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና፣ ነቲ ናይ ግርምኡ ብዓይንና ዝረኣናዮ ምስክር ኮይንና ኢና እምበር፣ ዝተጻበብዎ ጽውጽዋያት ኣይሰዓብናን ኢሉ። ነቲ ዝረኣናዮ፣ ብዓይንና ዝረኣናዮ ግርምኡ ኢሉ። ኣበይ እዮም ሪኦሞ? ግርማ ኢየሱስ ክርስቶስ ኣበይ እዮም ሪኦም? ኣብ ደብረ ታቦር ማለት እዩ። ኣብ ደብረ ታቦር ኣብኡ እንታይ ዝብል ድምፂ፣ ልክዕ ከም በድኒ ኾንና ይብል ማለት እዩ። ካልኣይ ጴጥሮስ ምዕራፍ 1 ቁጽሪ 16 ማለት እዩ። ብፍላይ ግርማ ጎይታ የሱስ ክርስቶስ ግን ዮሃንስ ኣብ ራእዩ ብዘደንቕ ተኣምራት ገይሩ ገሊጽዎ ኣሎ ማለት እዩ። ኣብ ራእይ ዮሃንስ ምዕራፍ 1 ምስ ረኣኽዎ ድማ ከም ምዉት ኮይነ ኣብ ኣእጋሩ ወደቕኩ ይብል ማለት እዩ። እቲ ግርማሲ ከምዚ ንጸሓይ ብርሃን ክንጥምቶ ዘይንኽእል፣ ነቲ ግርማ ናይ የሱስ ክርስቶስ ክጥምቶ ኣብ ቅድሚኡ ደው ከው ስለ ዘይከኣለስ፣ ልክዕ ከም በድኒ ከም ምዉት ኮይኑ ከም ዝወደቐ እዩ ዝገልጽ ማለት እዩ። ምኽንያቱ ንኹሉ ነገር እዩ ገሊጽዎ ዘሎ ማለት እዩ። እግዚኣብሔር ስለ ዝገለጸሉሲ፣ ርእሱን ጸጉሩን ጻዕዳ ከም ጸምሪ፣ ክዳውንቱ ጻዕዳ ከም ኣሳሒታ፣ ኣዒንቱ ከም ሃልሃልታ ሓዊ፣ ኣእጋሩ ኣብ ሃጓዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ። ድምፁ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ ኸዓ ክልተ ዝኣፉ በሊሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እትበርህ ፀሓይ እዩ። ምስ ረአኽዎ ድማ ከም ምዉት ኮይነ በእጋሩ ወደቕኩ። ንሱ የማናይ ኢዱ ኣንበረለይ ከምዚ እናበለ፣ ኣነ እቲ ቀዳማይን እቲ ዳሕረዋይን እቲ ህያዋይን እየ እሞ ኣይትፍራሕ፣ ሞይተ እውን ነበርኩ፣ እንሆ ኸዓ ንዘለኣለም ህያው እየ፣ መርሖ ሞትን ሲኦልን ከዓ ኣሎኒ ኢሉ ዮሃንስ ብዛዕባ እቲ ግርማ ናይ ጎይታ የሱስ ክርስቶስ ኣብ ራእይ ዮሃንስ ምዕራፍ 1 እየ ከንብብ ጸኒሐ። ምዕራፍ 1 ካብ 12 ጀሚረ ከንብብ ጸኒሐ። ብዘስተንክር ነገራት ገሊጽዎ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። መን ኣሎ፣ ኣበይ ኣሎ ይዛረብ እንተሎ፣ ብግርማን ብኽብርን ንኢየሱስ ዝመስሎ መን ኣሎ? ስለዚ እዚ ኸዓ ከምቲ ኤልሳቤጥ ሓብትና ዘዘከረትና፣ ቅድስቲ ቤተ ክርስቲያን ኣብ ስነ ኣምልኾኣ፣ ኣብቲ ቅዳሴ ዝኾነ ኣብ ኩሉ ወንጌል ኣብ ተነቦ፣ ወንጌል ሉቃስ ኣብ ተነቦ፣ መኑ ይመስለከ እምነ ኣማልክት እግዚኦ ዘትገብር መንክረ፣ ኣርኣይኮሙ ለህዝብከ ኃይልከ ወኣድኃንኮሙ ለህዝብከ በመዝራዕትከ፣ ሖርከ ውስተ ሲኦል ወኣዕረገ ፄዋ። ናብ ሲኦል ወሪድካ ነፍሳት ዝማረኽካ ከማኻ ዝመስል መን ኣሎ፣ ንዓኻ ዝመስል መን ኣሎ እንዳበለት ቅድስቲ ቤተ ክርስቲያን ወትሩ ብግርማ ተምልኾን ትውድሶን ኣርእስቲ እሞ ቃለ ህይወት ዝማሬ መላእኽቲ የስምዓልና። ሓብትና ቅዱሳን ኩልኹም ዝተሳተፍኩም ከዓ ዝማሬ መላእኽቲ የስምዓልና። ሃረገ ወይኒ ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ድዩ ዝጸንሐ እዩ? ይቕረታ፣ ናይ ቅድም እዩ፣ ሶሪ ኣቦና። ሕራይ፣ ሕራይ እምበኣረይ ኣብ መዛዘሚ ናይ ወንጌል ዮሃንስ ኢና ዘለና። እዚ ወንጌል እዚ 21 ምዕራፋት ኣለዎ። ኣብ ኣርባዕተ ገጽ፣ ን21 ምዕራፋት ኣብ ኣርባዕተ ገጽ ጥቕልል ኣቢልና ትሕዝትኡ እንታይ ይመስል ክንርኢ ጸኒሕና። ስለዚ ካብዚ ወንጌል እዚ እንታይ ተማሂርና? ካብዚ ወንጌል እዚ እንታይ ፈሊጥና? እቲ ተሪፍና ዘሎ ግዜ ብኸምኡ ከነሕልፎ ኢና። ኣብዚ ወንጌል እዚ ዘሎ ፍሉይ ነገር ማለት እዩ። ብፍላይ ከዓ ምስ ህይወትና ተሓሒዝና ካብዚ ወንጌል እዚ፣ እዚ ወንጌል እዚ ምስ ተራኸብና፣ እዚ ረኺበ፣ እዚ ክኢለ፣ እዚ ኣልጊሰ፣ በዚ ዓብየ፣ በዚ ዘይተረዳእኽዎ ተረዲኤ፣ በዚ ንምግባሩ ዘጸግመኒ ዝነበረ ክገብሮ ሓይሊ ረኺበ እንብለሉ ጭቡጥ ዝኾነ ነገር ክህልወና። ምኽንያቱ እምነት ክርስትና ኣብ ህዋ ወይ ብሕልሚ ዝንበር ዘይኮነስ ብጭብጢ ዝረአ እዩ ማለት እዩ። ከምታ ኩሉ ግዜ ንብላ፣ ብጭብጢ ዝድህሰስ፣ ዝረአ፣ ዝጭበጥ ንባዕላህና ኮነ ንኻልኦት ማለት እዩ። ምኽንያቱ ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከዓ ዝረአ፣ ዝጭበጥ፣ ዝድህሰስ እዩ ማለት እዩ። ስለዚ ካብዚ ምዕራፍ እዚ እንታይ ተማሂርና? ኣብ ዝመጽእ ግዜና ከም ፍቓድ እግዚኣብሔር ናብ ካልእ ኣርእስታት ንሓልፍ ንኸውን። ስለዚ ኣብዚ ምዕራፍ እዚ ዘለና ሕቶ ይኹን ርእይቶ፣ ተወሳኺ ሓሳባት? እቲ ጽማቕ ብሰፊሕ ደረጃ ብብዙሕ መገዲ ክግለጽ ስለ ዝኽእል፣ ንሕና እንተለና ኣምላኽ እንተፈቐዶ ኣብ ዝመጽእ ዓርቢ መምህር ነቲ ጀሚሮሞ ዘለዉ ተዳልዮም ክመጹልና እዮም። ብኸመይ መገዲ ጽማቕ የቕርቡልና ኸኣ ከም ፍቓድ እግዚኣብሔር ክንርኢ ኢና። ኣቦና መምህር ተኽማርያም ኣብ ማእኸልና ኣለዉ። ዝመጽእ ዓርቢ ናብ መምህር ተኽማርያም እዩ ማለት እዩ። ኣበይ ሙሉጌታ ወዲእኩሞ እንዲኹም? ደሓን ብዙሕ መገዲ እንድዩ ከይሰገርናዮ ከለና ብዙሕ ኣገላልጻ ስለ ዘለዎ እየ። ስለዚ ኖ፣ ኣተን ሒዘየን ነበርኩ ሰን እየን። ደሓን ርግጸኛ እየ ብዙሕ ዝተፈልየ ነገር ክህልዎ ክእል እዩ። ንጉባኤ ክጠቅም ኢለ እየ ካልእ ኣይኮነን። ሓራይ ደሓን ናይ መምህር ከማያ ከምታ ሒዝናያ ዘለና ንመጽእ ዓርቢ የራኽበና። ካልእ ተወሳኺ ሓሳባት ንብሎ ሕቶ ወይ ርእይቶ እንተሊና ኣብዚ ምዕራፍ፣ ኣብዚ መፅሓፍ እዚ እቲ ግዜና ንጠቐመሉ። ኣነ ኢደይ ከም ዘለዓልኩ ርአ ኣለኹ። እወ፣ ርአ ኣለዎ፣ ርአ ኣሎ። እንተወሰኹ ካልእ ሳልሳይ ኢለ ብሓንሳብ ከቕርበ ኢለ እምበር፣ ቀፅል ኤልሳቤጥ ሓብትና። ህይወት ተዳህያ መስለኒ፣ ገለ ትጉደል እያ ከይትኸውን። ደሓን ደድሕሬኺ ክህባ እየ፣ ቀፅሊ ደሓን። ሕራይ። ኣብዚ ምዕራፍ እዚ እንታይ ተማሂረ ኣነ ወይ ከዓ እንታይ ንመሃር? ሕጂ ኩሉ ወንጌላት ክንሪኦ ከለና ወይ ከዓ ናይ ሉቃስን ናይ ማቴዎስን ክንሪኦ ከለና ጎይታና ኢየሱስ ክርስቶስ ብልደቱ ይጅምሩ። ልደት፣ ስጋዊ ልደት፣ ትስብእቱ ይጅምሩ። ናይ ዮሃንስ ወልደ ነጎድጓድ ግን ጎይታ ኢየሱስ ክርስቶስ ወይ ከዓ ቃል ቅድም ከም ዝነበረ፣ ኣብ ኣቦ ከም ዝነበረ፣ ስለዚ ካብ ኣቦ ከም ዝተወልደ ወይ ከዓ ልደቱ መለኮታዊ ልደቱ የርእየና። ኣብ ርእሲኡ ከዓ እቲ ዝያዳ ዕምቆት ዘለዎ ወንጌል፣ ኣዝየ ደስተንትኖ፣ ኣዝየ ዝማርኸኒ ከዓ፣ ሰለስተ ስላሴ ክንብል ከለና ከምቲ እምነትና ንመን ተኣምን፣ ስላሴ ክንደይ እዮም? ሰለስተ ኮኑ ሓደ ኮኑ። ንስላሴ ንኣብ ፍፁም ገፅ ፍፁም መልክዕ ኣለዎ፣ ንወልዲ ፍፁም ገፅ ፍፁም መልክዕ ኣለዎ፣ ንመንፈስ ቅዱስ ፍፁም ገፅ ፍፁም መልክዕ ኣለዎ ዝበሃል ትምህርቲ ብቆልዓይ ክምህሩኒ ከለዉ ስድራይ፣ ኣብዚ ረኺበዮ እቲ ፍፁም ገፅ ፍፁም መልክዕ። ሰለስተ ኣካላት፣ ሓደ መለኮት፣ ሓደ ስልጣን፣ ሓደ ፍቓድ ከም ዘሎ፣ ሓደ መንግስቲ ከም ዝኾነ ዘርኢ ዘሎ እቲ ዮሃንስ ወንጌል እዩ። ስለዚ ልደቱ ወልደ ኣብ ምዃኑ ዝገልፀልና፣ ኣብ ርእሲኡ ከዓ ከምዚ ዝበልኩም እቲ ሰለስተ መልክዕ ኣብዚ ረኺበዮ። ፍፁም ገፅ ፍፁም መልክዕ ኣለዎ ከዓ ኣብዚ ወንጌል እዚ ተማሂረ። ካልእ ከዓ ፍቕሪ እንታይ ምዃኑ ኣብዚ ወንጌል እዚ ኣንቢብካ ኣብቲ መልእኽቲ ከተንብቦ ከለካ ዝያዳ የጠናኽሮ። ኣብ ራእይ ክትርኢ ከለካ ከዓ ነዚ ኩሉ ዝተምሃርካዮ እንታይ ይመስል ኣብ መጨረሽትኡ? ንሕና ንጎይታ ክንሪኦ ክንከይድ ከለናስ እንታይ ይመስል? ኩሉ መልክዑ ከዓ ኣብኡ የርእየና። እቲ መለኮታዊ መልክዑ ከዓ ንኩሉ ሰብ ይገልፀሉ ኣሎ ማለት እዩ። ስለዚ እቲ ስእላዊ ነሬቲቭ፣ እቲ ስእላዊ ዝኾነ ኣገላልፃ ይነግረና ዮሃንስ። ብጣዕሚ ፅቡቅ ኣገላልፃ፣ ፅቡቅ ኣማህራ ክብሎ ይደፍር። ኣነ ይኮንኩን ፅቡቅ ዝብሎ፣ ፅቡቅ ብነብሱ ግን እዚ ይመሃር ዝተማሂረ ብሕፅር ዝበለ ንካልኦት ከዓ ዕድል ክህብ። እግዚኣብሔር ይመስገን። እግዚኣብሔር ይመስገን። ካልኦት ወንጌላውያን ብተሰጋውነቱ ብስጋዊ ልደቱ ክጅመሩ ከለዉ፣ ንሱ ግን በቲ ዘለኣለማዊ ልደቱ ምስ ኣቦነት ዘለዎ ይገልጽ። ቃለ ህይወት የስምዓልና። ኤልሳቤጥ ሓብትና ጽቡቕ ተገሊጹ እዩ፣ ዝውስኽ የብሉን። ሕራይ ካልኦት እንታይ ተማሂርና ካብዚ ወንጌል እዚ? ኣብዚ ወንጌል እዚ ጥራይ ዘይኮነ፣ ኣብዚ ወንጌል እዚ ዝተምሃርናዮ ንኻልኦት ጽሑፋት፣ ንኻልኦት ወንጌላውያን ከመይ ጌርና ከነንብቦም፣ ከመይ ጌርና ትርጉሞም ከነነጻጽር ከም ዘለና እውን ይምህረና እዩ ማለት እዩ። ሕራይ እንታይ ተማሂርና ካብዚ ወንጌል እዚ? ኣብ ህይወትናስ እንታይ ረቢሕናሉ? ብዝርዳእና፣ ንሕና ብዝርዳእና ነፍሲ ወከፍና ብውልቅናሲ ካብዚ ወንጌል እዚ እንታይ ተማሂርና? ኣብዚ ወንጌል እዚ እንታይ ፈሊጥና? ኣብዚ ወንጌል ክንገብሮ ዘይከኣልና ዝነበርና፣ እዚ ወንጌል እዚ ምስ ተማሃርና እንታይ ጌርና? ከነልግሶ ዘጸግመና ዝነበረ ኣብዚ ወንጌል እዚ ምስ ተማሃርና ሓይሊ ረኺብናስ እንታይ ኣሊና ወይ እንታይ ኣልጊስና ወይ እንታይ ጉሒፍና? ኣቦና ዝጓሓፍናዮ ደኣ ብዙሕ እዩ። ኣምላኽ ይሓግዘና። ኣሜን ኣሜን። ክብሪ ንኣምላኽ ይኹን። ኣሜን። ካብ ቂም ርሒቕና፣ ካብ ምበኣስ፣ ካብ ምፅራፍ። እቲ ቀደም እቲ ፀርፊ ነውሪ ኮይኑ ይስምዓና ነይሩ። ዋላ መኪና እንዳዘወርካ ነቲ ድዳፍኣካ ሓንቲ ቃል ትዛረብ ነርካ። ሕጂ ግን ካብዚታት እሞ መሊኡ ይቅርታ ክንገብር፣ ንዝተቋየቋና ስቕ ኢልና ከነሕልፍ። ግና ጸሪና ዲና? ገና ኣለና፣ ብዙሕ ተርፈና፣ ግን ንፍትን ኣለና፣ ሳላ ተማሃርና። ሰጒምና ኣለና፣ ናብቲ ንስጉም ኣለና፣ ንጎይ ኣለና። እግዚኣብሔር ይመስገን። ነውሪ ኮይኑ ደይስምዓና ዝነበረ፣ ዋላ እቲ ሓደ ሓደ ጻርፍታት ትማሊ ምሸት ምስ ሓፍተይሲ ነዕልል ነርናሲ፣ እዋይ፣ እቲ ቀደም ሓደ ሓደ ቃላት ንብሎ ነበርና፣ ሕጂ ኣነ ድብሎ ዝነበርኩ እንድሕር ደጊመናለይሲ፣ ኖ፣ ከይትብላ፣ ገዲፈየ፣ ጠጠው ኣቢለየ፣ ካልኣይ መዓልቲ ከይትደግማ እዛ ዘረባ እዚኣ ክብል ጀሚረ ነው። እግዚኣብሔር ይመስገን። በቃ፣ እሳ እያ እታ ፍረ፣ እግዚኣብሔር ይመስገን፣ እታ ፍረ ንሳ እያ ማለት እዩ። ክብሪ ምስጋና ይኹን ኣምላኽ። ነዚ ሕሊና እዚ ክንርኢ ዝደሊ ማለት እዩ። ናብቲ ኣብ ቤት ትምህርቲ ምስ ከድኩሲ፣ እዚ ናይ ቤተ ክርስቲያን ክዳን ገይረ ስለ ዝኸይድ፣ ኣብቲ ኣፍ ቤት ትምህርቲ ምስ በጻሕኹ፣ ፓስተር ዲኻ ኢላ ትሓተኒ ሓንቲ ጻዕዳ እሞ፣ ኣይ ፓስተር ኣይኮንኩን ቀሺ እየ ይብላ ማለት እዩ። ሕጂ ከምዚ ናይ መስተ ናይ ምድራግ ኣመል ኣለኒ፣ የሸግረኒ፣ ክገድፎ ይደሊ፣ ግን ክገድፎ ኣይከኣልክን እሞ እንታይ ትመኽረኒ ኢላሃኒ ማለት እዩ። 80 ካብ 100 እቲ ጉዕዞ ወዲእክዮ ኣለኹ። ምኽንያቱ ኣምላኽሲ ጌጋ ከም ዝሰራሕና ኣብ ቅድሚኡ እንተተኣሚንና፣ እቲ ጉዕዞ ንሱ እዩ። በቃ ወዲእክዮ ኣለኺ፣ ናብ ብንስሓ በዛ ሒዝክያ ዘለኺ ጥራይ ቅረቢ። ሓብትና ኣላ፣ ኣብ ስፕሪቹዋል ካውንስሊንግ ዝተማህረት፣ ከምኡ ትዓዪ፣ ቴሌፎና ክበኪ ኢለ ናይ ሳባ ቴሌፎን ሂበያ ማለት እዩ። ሕጂ እንታይ ኢለ የምፅዮ? እታ ኣነስ በቃ ሕማቕ ልምዲ ለሚደ፣ ናይ መስተ ናይ ድራግ ወልፊ ገይረ፣ ካብኡ ከዓ ምፃእ ክወፅእ ደልየ፣ ግን ዓቕሚ ስኢነ። ከም ዝተጋገኻ፣ ከም ዝጠሓልካ፣ ወዲቕካ ከም ዘለኻ እሞ ደገፍ ምትሳእ ከም ዘድልየካ፣ እዚ ምእማን ናይ ብሓቂ ኣብ ቅድሚ ኣምላኽ ዓቢ ጸጋ እዩ። ምኽንያቱ ንዓኻትኩም ዝቐትልሲ ንኣምላኽ መስዋእቲ ከም ዘቕርበሉ ዝመስሎ ግዜ ክመጽእ ኢሉ። ሕማቕ እንዳገበርካ ኣምላኽ ይሕጎሰለይ እዩ ትብል እንተሊኻ፣ ሕማቕ እንተ ደኣ ኢልካ፣ ሕማቕ እንዳገበርካ ጽቡቕ ክረክብ እየ ኢልካ ትጽበ እንተኾንካ፣ ሕማቕ እንዳገበርካ፣ ናይዚ ሕማቕ እዚ ሕማቕ ምዃኑ ዘይምፍላጥ ናይ ብሓቂ 100 ካብ 100 ጸድፊ ስለ ዝኾነ፣ ጌጋ፣ ትማሊ ንገብሮ ዝነበርና ጌጋ እዩ። ጸርፊ ጌጋ እዩ። ቂም ጌጋ እዩ። ነቶም ዝጸረፉኻ ዕጽፊ ክትመልሰሎም ምምታን ናይ እግዚኣብሔር ኣይኮነን ዝብል እዚ ሕሳብ እዚ ናይ ብሓቂ ካብዚ ዝዓቢ መስዋእቲ የለን እሞ እግዚኣብሔር ይመስገን እቲ ጉዕዞ ጀሚርናዮ ኣለና። ብሓይሊ ኣምላኽ ከዓ ክንበጽሖ ኢና ማለት እዩ። ኣሜን። ቃል ህይወት የስምዓልና ኣቦና። ኣሜን ኣሜን። ሕራይ ሓብትና ህይወት። ከመይ ኣምሲኹም ኩልኹም? እግዚኣብሔር ይመስገን። እግዚኣብሔር ተመስገን ይኹን። ብጣዕሚ ጽቡቕ ንምሃር ኣለና። እዛ ወንጌል እዚኣ ብጣዕሚ ከምቲ ትብልዎ፣ ከምዚ ሕጂ ኩለን ዝብልኦ ዝጸንሓ እዘን ኣሕዋትና፣ ምስዛ ዓይኒ ኣለም ትብሎ ዝነበረት ዊን፣ ኣነ ዊን ሓቂ ዘረባ ብጣዕሚ እየ ብዙሕ ነገር እየ ተማሂረ ዘለኹ። መድሃኔ ኣለም ብጣዕሚ እየ ዘመስግኖ። እና ሕጂ ሓደ ሓደ ግዜ ሕርቕ ትብል፣ ዋላ ኣብ ናይ ገዛኹም ገለኹን፣ ውይ በስመ ኣብ መንፈስ ቅዱስ እንታይ እየ ዝገብር ዘለኹ ኢልካ ምልስ ትብል። ንሳ ሓንቲ ኩሉ ግዜ ምስኡ ከዓ ከምዚ ትብሎ ዝጸንሓ ምስ ኣሕዋትካ እውን ብቴሌፎን ይኹን ገለ ትተሓራረቕ። ንእግዚኣብሔር ንኣምላኽ ትፈትዎ ሓሳዊ ኢኻ፣ ንሓውኻ ዘይተፍቅር ተኮይንካ፣ እዚኣ ኻ ትመጽኣካ። ኣብኣ ከለኻ ዋይ ተመስገን መድሃኔኣለም ኢልካ ህድእ ትብል። እታ ዝዓበየት ንዓይ ግን ኣብዚ ህይወተይ ዓብዪ ቸንጅ ገይረላ ዝብል ዘለኹ፣ ኣሚን ገይረ ዘለኹ ኢለ ዝኣምን፣ ኩሉ ግዜ ክትምህሩና ከለኹም ኣብዚ ናይ ሞት ብሕልፊ፣ ብጣዕሚ ኣክስታይ ትገብረኒ። ቅድሚ ናብ ኣምላኽ ምቕራበይ ኩሉ ግዜ ኣቦታትና ኣቦይ ቀሺ ወልደንሴ፣ ኣቦይ ቀሺ ተስፎም ኩሎም ኣብታ ሞትሲ፣ ዋላ ሕጂ እውን ዝቐረባ ግዜ፣ ኣሕዋትና ሜቶምና ኣብ ቀብሪ ኢና ቀኒና ክልተ መዓልቲ ትማሊ። ኩላ ግዜ እታ ኣብ ቀብሪሲ ትመጽእ እታ ክስታይ። ክንመውት ከለና ኸ ናብታ ቤተ ክርስቲያን ኢና ንኸይድ። ነብስን ስጋን ክልቲኤን ተታሒዘን እየን ዝኸዳ ክልቲኤን። ክልቲኤን ካብ ሓንሳብ እየን ዝሰርሓ። እቲ ሓንቲ ተጎዲላ እቲ ሓንቲ ኣይትሰርሕን እያ፣ እቲ ሓንቲ ግን እታ ዝዓበየት ነብሲ ከም ዝኾነት ኣብኡ ክስታ ክንገብር ከም ዘለና ኢልኩም ትምህሩና። ሕጂ ሎማዓንቲ ሎሚ ናይ ኣጋምሸት ብኣ የስተንትን ነይረ። ፕላስ ኣብታ ዮሃንስ 6 63ሲ እንታይ ትብልሲ፣ መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስ እየን፣ ህይወት እውን እየን። ዳሕራይ ተመሊሻ ኣብታ 54 56 ከዓኒ ስጋ ዝበልዐ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ፣ ስጋይ በልዒ ሓቂ እዩ እሞ ደም ከዓ መስተ ሓቂ እዩ። እቲ ስጋይ ዝበልዐ ደመይ እውን ዝሰተየ ኣባይ ይነብር፣ ኣነ እውን ኣብኡ ነብር። ሕጂ እዚኣ ሲ ኩሉ ግዜ ኣነ ብጣዕሚ ንበዓል ኣቦታትና የሸግሮም ነይረ። በዓል ቤተይ ቁሩብተይ ይኣብየኒ ስለ ዝነበረ፣ ግን ብጣዕሚ እየ ዘመስግኖ ንኣምላኽ። ንኣቦታትና ኸ ናይ ብሓቂ ኣመስጊነ ይፀግቦምን እየ። ብጣዕሚ እቲ ትምህርቶም ቀስ እንዳበለ ንዕኡ እውን ተረዲእዎ ኣብ ኣምላኽ መፂና። ሕጂ ብጣዕሚ ኩሉ ግዜ ኣተባደር ትገብረኒ ነይራ። ሞት ክኸይድ ከለኹ ከምኡ ኢሎም ክምህሩና ከለዉ፣ ዋ እሞ እዚኣ ምርካበይ ንኣምላኽ ምስጋናይ ወሰን የብሉን። ነቦታተይን ንኩልኩም ተመስገን መድሃኔዓለም። ኣሜን ኣሜን። እግዚኣብሔር ይመስገን። ስጋይ ዝበልዐ ደመይ ዝሰተየ ምሳይ ይነብር፣ ኣነ እውን ምስኡ። ስጋይ ዝበልዐ ደመይ ዝሰተየ በቲ ካልኣይ ህይወት ኣይጉዳእን እዩ። ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣላቶ ኢሉ ኣብ መስቀል ብዝወሃበና ውዕለት እግዚኣብሔር ይመስገን ንህያዋን፣ ንሕና ምዉታን ከለናስ ብምሕረቱ ህያዋን ገበረና ይብል። በቃ ብተጸብጺብካ ዘይውዳእ ዋጋ፣ ናይ ሓንቲ ነብሲ ዋጋሲ ንናይ ዓለም ዋጋ ይበዝሓን ይኸብዳን እሞ ቃለ ህይወት የስምዓልና። ህይወት ሓብትና፣ ካልኦት ከ ካብዚ ምዕራፍ እዚ፣ ካብዚ መጽሓፍ እዚ እንታይ ተማሂርና? እግዚኣብሔር ይመስገን ብዙሕ ጉሒፍና ብዙሕ ከዓ ተርፈና ኢላ ኣዴና ኣይንኣለም። እግዚኣብሔር ይመስገን እንዳጓሓፍካ እንዳደርበኻ እዩ። በቃ ከምዚ ኢድና ንጎ ንሕፀቦ፣ ቀትሪ ንሕፀቦ፣ ምሸት ንሕፀቦ፣ ለይቲ ንሕፀቦ፣ ልክዕ ከምኡ ኢኻ። በቃ እታ ነብሲ ከዓ ከምኡ እያ። ትረስሕ ትሕፀብ፣ ትረስሕ ትሕፀብ። እቲ ፀቡቕ ነገር ግን እቲ ነብስና እንሓፅበሉ ንስሓ ዋጋ ዘይክፈሎ፣ ከም ሊልን ከም ኦሞን ዋጋ ዘይክፈሎ ምዃኑ እዩ። ክብሪ ንዝኽሪ ስሙ ይኹን። ኣሜን። ሕራይ ካልኦት እንታይ ተማሂርና? ካብዚ ወንጌል እዚ እንታይ ተማሂርና? ሰብ እንድሕር የለ ንእሽተይ ዶ ክውስኽ? እግዚኣብሔር ይመስገን። ኣነ ከዓ ንእሽተይ ክብል እግዚኣብሔር ዘቐመጠለይ፣ እግዚኣብሔር ይዛረብን ድዩ? ካብቶም ኣብ ቤተክርስትያን ንምህሮም ዝነበርና ዲያቆናት ካህናት ሲ ኣነ ብወገነይ ማለት እዩ ክሪኦ ከለኹ ካብቶም ቃል እግዚኣብሔር ሲ ብዙሕ ዘይተረድኦ ኢለ ዝፅበ ዝሓስቦ ዝነበርኩ ዲያቆን እዩ ማለት እዩ። ኣብ ሓደ መርዓ ኩሉ ግዜ ሰይጣን ስለ ዘይዓርፍ መርዓ ዲያቆን እናተመርዓወ ከሎስ ብድሮ ዕግርግር ዝፈጥሩ ሰባት መፂኦም። ሕጂ ሰለስተ ኣርባዕተ ዝኸውን ከበሮ ኣብቲ ባይታ ነይሩ። ነታ ኣብ ክሳዱ ዝነበረት ከበሮ ነዚኣ ኣውርዳ ደሊና ኢና ኢሎም ማለት፣ ምሕረት ይግበረሎም ንዕግርግር እዩ ማለት እዩ። ዋ ነህለኩም እንዶ ብቲ ከበሮ ኢልዎም ስኖ ነዛ ሒዝካያ ዘለኻ ኢና ንደሊ ንዑ ይደለናን ኢሎም ማለት እዩ። ደሓር እንታይ ኢልዎም? በትርን እምንን ሲ ቅድሚኹም ኢና ተማሂርናዮ፣ ሕጂ ግን ቃል ስለ ዝተማሃርና ኢሉ ኣውፅእ ኣቢሉ ነዛ ከበሮ ኣብ ክሳዶም ገይርሎም ማለት እዩ። በትርን እምንን ቅድሚኹም ኢና ተማሂርናዮ ኢሉ፣ ሕጂ ግን ቃል ተማሂርና። ቃል ምስ ተማሃርካ ነቲ ቃል ምስ በላዕኻዮ በቃ እዚ ፍረ እዚ ኢኻ ትፈሪ ማለት እዩ። ክብሪ ምስጋና ንዝኽሪ ስሙ ይኹን። ሕራይ ካልኦት እንተዘየልዮም ኤልሳቤጥ ሓብትና። ከምዚ ክበሃል ዝፀንሐ ኣብ ህይወትና ብዙሕ ተርፈና ሓቂ እያ ኣይንኣለም ሓፍተይ። ናይ ብሓቂ ግን ካልእ ከዓ ኣብዚ ናይ ስነ መለኮት ሲ ብቀዳማይ ምስ ደቀይ ንዕልል ነርና። ጎይታና ኢየሱስ ክርስቶስ ሲ ፍፁም ሰብ ፍፁም ኣምላኽ እንድሕር ኮይኑ፣ ክልተ ባህሪ ኣለዎም ዝብሉ ካቶሊክ ሲ ሓቆም እዮም። ምክንያቱ ሰብ እንድሕር ኮይኑ እቲ ስቃዩ ናይ ሰብ፣ መለኮት እንድሕር ኮይኑ ከዓ እቲ ናይ መለኮቱ ሓይሊ ፈላሊኻ ክትሪኦ ትኽእል ኢሎምኒ። ሕጂ በዚ ይማጎቱኒ ነይሮም። They are right ገለገለ ይብሉኒ። ሕጂ ሕሰብዎ እሞ ኢለዮም። በዚ ቃል ናይ ወንጌል ናይ ዮሃንስ ተመርኩሰ እቲ ኣገላልፃ ክገልፆ ዝፈተንኩ። ሕጂ ሕሰቡ እሞ ኢለዮም፣ እስኻስ ክትሳቀይ ከለኻ ምስ ሞትካ ትሳቀዮን ከለኻ ትሳቀዮን ስጋኻስ እንታይ ፍልልይ ኣለዎ ኢለዮም። ድሕሪ ሞይተ ደኣ ስጋይ እንታይ ክሳቀይ? ብሂወት ከሎ እንድሕር ተሳቅዩ ከ እቲ ስጋኻ ድዩ ዝሳቀይ ዘሎ ዋላ እቲ ሂወትካ እዩ ዝሳቀይ ዘሎ ኢለዮም። ብሂወተይ እንድሕር ኣለ ስቃይ ክስምዐኒ እዩ፣ ብሂወተይ እንድሕር ደየለ ግን ኣይክስምዖን እዩ። እሞ እንታይ ደኣ ስጋ ምስ ሂወት ተወሃሂዱ ክኸይድ ከሎ እቲ ስቃይ እትሰምዖ፣ እንተዘየሎ እቲ ስጋ ንበይኑ እንድሕር ፈሊኻዮ ከም ሬሳ ዝገበርካዮ ማለት እዩ። እቲ ሬሳ ከዓ ኣይሰምዖን እቲ ናሽሙ። ዋ it makes sense, it makes sense ኢሎም ኩሎም። ዋ እንድሕር ኣነ ደኣ እንድሕር ሞይተ እንድሕር ሂወተይ ዘየለ ደኣኒ ኩሉ ነገር እምበር ዋላ ዝበልዖ እውን ከስተማቕሮ ይክእልን እየ። እትረፍ ስቃይሲ ዋላ እቲ ፅቡቅ እውን ከስተማቕሮ ይክእልን እየ። ስጋይ በይኑሲ ኣየስተማቕሮን እዩ። ምሽ ሓቀይ ምሽ ሓቀይ ተባሂሎም በዚ ሓደ ነገር ጨቢጠ ማለት እዩ። ተሓጒሰ እቲ ክገልፆ ምኽኣለ። ካልእ ከዓ መንፈስ ቅዱስ ካብ ኣቦ እዩ ወፂኡ፣ ወልደ ከዓ ካብ ኣቦ እዩ ተወሊዱ። እሞ እንድሕር ከምዚ እንድሕር ኮይኑ ሲ ኩሎም ካብ ኣቦ እንድሕር ወፅሎም ኮይኖም ኦፍስፕሪንግስ ናቱ ዶ ኣይኮኑን? ከምዚ ምሻሎ ጨንፈር ናቱ ዶ ኣይኮኑን? ደሓን ከም ዝበልካ በሎ፣ ተደልዩ ጨንፈር በሎ ገለ በሎ፣ እታ ኦም ግን ሓንቲ እያ። ሓቀይ እታ ኦም ሓንቲ እያ። ካብታ ኦም ከዓ እቲ ፍረ ወፅእ፣ እቲ ቆፅሊ ወፅእ፣ እቲ ጉንዲ ወፅእ፣ እቲ ሱር እውን ክወፅእ እዩ። ኣብ ክንደይ ክትመቃቅላ ኢኻ ግን እታ ኦም ግን ሓንቲ ጌርካ ኣለኻ ማለት እዩ። ስለዚ እቲኣ ከም ሓንቲ ኦም ጌርካ ረኣያ ኢኻ እሞ ኩሉ ዘለዎ ኢለ ገሊፀዮ። እታ ኦም እቲኣ እንተዘይትህሉ ግን እዚ ትብሎ ዘለኻ እውን ኣንበይ ምወፀ፣ እቲ ፍረ እውን ኣይምወፀን፣ እቲ ገለ እውን ኣይምወፀን። ስለዚ ሲ ፅቡቅ ሒዝካ ኣለኻ ኢለዮ። ኣቲ ማማ እንታይ ክትኾንና ዘለኻ? ቀሺ ዲኺ ክትኾንና ዘለኻ ተባሃሂልና እሞ ስለዚ ሲ ዮሃንስ ብጣዕሚ እዚ ናይ መን ፈጠረካ መልሲ ሲ ኣዝዩ ኣዝዩ ዓሚቕ ምዃኑ ኣብ ገዛይ ከዓ ከም ዝረኣኽዎ ምስክርነት እየ ዝህብ ዘለኹ። ጽን ኢልኩም ዝሰማዕኩምኒ። እግዚኣብሔር ይመስገን። እዚኦም ኣፍና ዘይከፈትና ከዓ ኣፍና ክንከፍት። እታ ምሳሌ ቅዱስ ቄርሎስ ብዛዕባ መለኮትን ትስብእትን ምሳሌ ክገልጽ ከሎ ሓፂንን ሓውን ኢሉ ማለት እዩ። እቲ ሓፂን ምስቲ ሓዊ ምስ ተወሃሃደ እቲ ሓዊ ይልምልም፣ እቲ ሓፂን ይልምልም። እቲ ሓፂን ሕብሪ ናይቲ ሓዊ ይሕዝ፣ እቲ ሓዊ ከዓ ቅርፂ ናይቲ ሓዊ ይሕዝ። እቲ ሓፂን ክህረም ከሎ ነቲ ብርሃን ነቲ ሓዊ ግን ክትሃርሞ ኣይትኽእልን እያ። ኣብታ ናይ ምስጢረ መለኮት ሓንቲ ገረብ ዝበልክያ ኣቦታትና ብኸምኣ ኣይገለጽዋን። ምኽንያቱ እቲ ጨንፈር ምስ ተቖርጸ እቲ ጉንዲ በይኑ ክህሉ ይኽእል እዩ ማለት እዩ። ባዕሎም እንዲዮም ኣምፂኦማ ጨንፈር ኢሎምኒ። ክውዳእ ደሓን። ብምንታይ እዮም መሲሎማ ዘለዉ? ምስራፅ ናይ እግዚኣብሔር ኣቦ፣ ምላድ ናይ መንፈስ ቅዱስ ልክዕ ከምቲ ካብ ፀሓይ ዝወፅእ ብርሃን፣ ንብርሃን ፀሓይ ካብቲ ብርሃን ካብቲ ፀሓይ ክትቆርፆ ኣይትኽእልን ኢኻ፣ ቆሪፅካ ክትኣልዮ ኣይትኽእልን ኢኻ፣ ከምቲ ናይ ገረብ ማለት እዩ። ሕጂ ብዝምሰል ክምሰል ስለ ዘለዎ ኣቦታት ቤተክርስትያን ብዛዕባ መንፈስ ቅዱስ ብዛዕባ መለኮትን ትስብእትን ብዘይ ምትሕዋስ፣ ብዘይ ምድብላቕ፣ ብዘይ ምፍልላይ ዝብል ማለት እዩ። ብዘይ ምፍልላይ እታ ቃል ስጋ ኮነ ጸጋን ሓቅን መሊእዎ ከኣ ኣባና ሓደረ ዝብል ንመለኮትን ትስብእትን ገሊጽዎ ዘሎ ቅዱስ ቄርሎስ ብሓውን ሓጺንን፣ ቅድስቲ ቤተክርስትያን ከኣ ናይ ኣብን ናይ ወልድን መንፈስ ቅዱስን ከኣ ብብርሃን፣ እቲ ብርሃን ፀሓይ ኣብ ዘለዎ እቲ ብርሃን ኣሎ፣ እቲ ብርሃን ኣብ ዘለዎ ከዓ ፀሓይ ኣሎ። ነቲ ብርሃን ፀሓይ ቆሪፅካ ካብ ፀሓይ ፈሊኻ ክትሕዞ ወይ ክትኣልዮ ኣይትኽእልን ኢኻ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ እቶም ዝደግሙ ዘለዉ ወይ ዝደግማ ዘለዋ እንዳመስገና፣ እቶም ዝደግሙ ዘለዉ እቶም ሓሓደ ክበፅሓኩም ዝግበኣኩም ክበፅሓክን ዝግበኣክን ስቕ ስለ ትብላ ዘለኽን እዩ ማለት እዩ። እዚኣ ከዓ ከዘኻኽር ደሊ ማለት እዩ። ሕራይ እሞ ካብ ሕጂ ሽም ክፅውዕ ክፍትን እየ ማለት እዩ። እንተፍቂድኩምለይ ይቕሬታ ግበሩለይ። ሕራይ ብሳሙኤል ሓውና ክጅምር እየ። ሳሙኤል ሓውና ካብዚ ወንጌል እዚ እንታይ ተማሂርካ? እቶም ካልእ ከዓ ተዳለው፣ ዋላ ግዜ እንተኣኸለ ንሕጂ ዋላ ንዝመፅእ ማለት እዩ። እቶም ኣፍኩም ዘይትዛረቡ ዘለኹም ሽም ክፅውዕ ማለት እዩ። ኣቦይ መርጌታ ከመይ ኣምሲኹም? እግዚኣብሔር ይመስገን። ደሓን ዶ ኣምሲኹም? ዓልና ኣነ እኳ ኣብ መንገዲ እየ ፀኒሐ፣ ሕጂ ግን ጠጠው ስለ ዝበልኩ እየ። ኣብዚ ምዕራፍ እዚ ሲ ካብቲ ሓደ ከምዚ ክንበሃሎ ፅናሕና ምስጢረ ስጋዌ ዝረኣናሉ ዝተምሃርናሉ እዩ። ክርስቶስ ፍጹም ሰብ ፍጹም ኣምላኽ ምዃኑ እነስተብህለሉ ምዕራፍ እዩ። እቲ ቃል ስጋ ኮነ ዝብለሉ ማለት እዩ፣ ዝብል ቃል ስለ ንረክብ ማለት እዩ። ካልኣይ ፍቕሪ ኣምላኽ እነስተማቕረሉ እዩ። ከምዚ ኣቐዲምኩም ክትምህሩና ዝጸናሕኩም ኣብቲ ዮሃንስ ምዕራፍ 3:16 ዘሎ ኣምላኽ በቲ ሓደ ወዱ ዝኣምን ዘበለ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃ ክሳብ ዝህቦስ ማዕረ ክንድዚ ንዓለም ኣፍቀራ። ማዕረ ክንድዚ ከም ዘፍቀረና ጎይታ እነስተብህለሉ ምዕራፍ እዩ ይብል። ኣብኡ ከለኹ እውን ምስ ኒቆዲሞስ ዝነበረ ምዝርራብ ብዛዕባ ኣድላይነት ጥምቀት እነስተብህለሉ እንርዳኣሉ ወንጌል እዩ፣ ዝተምሃርናሉ እዩ። ምናልባሽ ዝተረፈ ከዓ ብዙሕ ኣሎ ክበሃል ዝግብኦ፣ ልክዕ እቲ ዝተምሃርናዮ እዩ። ግን በዚአን ክኣኽላኒ። ቃለ ህይወት የስምዓልና። ቃለ ህይወት ምስ ሽምካ ምስ ጸዋዕኹ ከየሕፈርካ ክንድዚ ዓይነት መልሲ ምሃብካ ቃለ ህይወት የስምዓልና። ሳሙኤል ሓውና። ሓራይ ዝኸበርኩም ህዝበ እግዚኣብሔር፣ ስድራ ቤት ቅዱስ ፈጣሪ፣ ኣብ ዘዘለኹሞ ኮንኩም ነዚ ናይ ቅድስት ቤተ ክርስቲያን ኣገልግሎት መጽናዕቲ መጽሓፍ ቅዱስ ትከታተሉ ዘለኹም፣ ሕጂ ቃለ ምዕዳን ሂብና ተቐቢልና ብጸሎት ንዓጽወሉ ግዜ ይቐርብ ስለ ዘሎ፣ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ኣብ ማእኸልና ኣለዉ። ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣበይ ቀሺ ወልደ ትንሳኤ ብኽብሪ ናብዛ ኣውደ ምህረት ዕድም። ኣራይ ኣበይ መርጌታ፣ ቃለ ህይወት የስምዓልና። ኩልኹም ኣሕዋት ኣሓት፣ ብመዝሙር ከምኡውን ኩሉ ግዜ ብጥቕሲ ሓሳብኩም ክትህቡ ዘምሰኹም ድማ ገጽኩም ኣይረአና ኣሎ። ኣቦና ቁሩብ ታሽም ዕሪ ኣብሎ። ናፊቕኩምን ኣለኹም ማለት እዩ። ብትግት ብትግት ጽቡቕ ሕጂ። ኣራይ፣ ዘመን ኣገልግለትኩም ኩልኹም ይባርኽ። ኣብታ ናይ ክልተ ባህሪ ኢላ ሓፍትና ኤልሳ ኣምፅያታ ዝነበረት፣ ፍጹም ሰብ ፍጹም ኣምላኽ ክንብሎ ከለና፣ እቲ ፍጹም ሰብ ንብሎ ካብ ድንግል ማርያም ብስጋ ስለ እተወልደ እዩ። እቶም ክልተ ባህሪ ዝብሉ እንታይ እዮም ዝብሉ እንተ ደኣ ኢልና፣ እቲ ስጋ ይገብር ግብሪ ስጋ፣ እቲ መለኮት ድማ ይገብር ግብሪ መለኮት ኢሎም እዮም ዝፈላልይዎ። ንሕና ግን ሓንሳብ መልኣኽ እግዚኣብሔር ክዛረባ ከሎ ንድንግል ማርያም፣ እቲ ቃል ምስ ስጋኣ ምስ ተዋሃደ፣ እቲ መለኮትን እቲ ስጋንሲ ከም ቅጽበት ዓይኒ እውን ተፈልዩ ኣይፈልጥን እዩ። ኩሉ ግዜ ሰንበት ሰንበት ትሰምዑና እንተ ደኣ ኾንኩም፣ ቅድሚ ናብ ቅዱስ ቁርባን ምውፃእና፣ ኣኣምን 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 መለኮቱ ካብ ትስብእቱ ከቶ ሓንቲ ሰዓት ከም ቅጽበት ዓይኒ ከም ዘይተፈልየ ኣኣምን። ሕጂ እቲ ባህሪ ስጋ ምስ መለኮት፣ እቲ መለኮት ድማ ምስ ባህሪ ስጋ ሓንሳእ ሓደ ምስ ኮነ፣ ቋሕ ከም ዓይኒ ከማን ተፈላልዩ ኣይፈልጥን እዩ። እንታይ እየ ዘምፅኦ ዘለኹ ነዚ? እሞ ክልተ ባህሪ ዘይብሉ ተኮይኑ ደኣኒ፣ ከመይ ገርኩም ፍጹም ሰብ ትብልዎ ኣለኹም? ከመይ ገርኩም ካብ ድንግል ማርያም ተወሊዱ ትብልዎ ኣለኹም ንዝብሉ ንዝሓቱ፣ እቲ ክልተ ባህሪ ኣብ ሓደ ምስ ኮነ ከም ቋሕሰም፣ እቲ ስጋ ምስ መለኮት ምስ ሓደ ምስ ኮነ ከም ቅጽበት ዓይኒ እውን ተፈልዩ ኣይፈልጥን እዩ። ኣብዘን ባይዛንቲን ኦርቶዶክስ ዘን ናይ ምስራቅ ይኹን እዞም ኣብ ካቶሊክ ይኹን እንታይ እዮም ዝብሉ? እቲ ስጋ ይገብር ግብሪ ስጋ፣ እቲ መለኮት ድማ ይገብር ግብሪ መለኮት። ሕጂ እቲ ፍልልይ እንታይ እዩ ኣባና ናብኡን? ንሕና ድማ ንብሎ ከም ቅጽበት ዓይኒ እቲ ስጋ ካብ መለኮት ከም ዘይተፈልየ ኢና ንብል እሞ፣ ሓደ ምስ ኮነ ክንፈላልዮ፣ ተሓዊሱ ከም ማይን ጸባን እውን ኣይንብልን ኢና። ኣቦና ጽቡቅ ገይሮም ብዛዕባ ዝረሰነ ሓፂን ነጊሮምና ነይሮም። ብዛዕባ ናይ ሰለስተ ስላሴ ክንዛረብ እንተኮይንና ድማ ፀሓይ ብርሃና ከምኡ እውን ሙቐታ እውን ኣሎ እሞ፣ ስለ ኣገልግሎትኩም፣ ስለ ኩሉ ዝገበርኩሞ እግዚኣብሄር ዘመን ኣገልግሎትኩም ይባርኽ። ሓንቲ ክውስኽ ደልየ፣ እታ ኣቦና እታ ምልእቲ ምዕራፍ ኣብ ምንታይ እያ ትእሰር ኢሎምና? ኣብ ምዕራፍ 20፣ እታ ብምልእታ እታ ወንጌል ዮሃንስ ኣብታ ቁፅሪ 1 ምዕራፍ 20 እያ ትእሰር ኢሎምና፣ ትጥመር። ግና ኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ። ሕጂ እዞም ንዓለም ዘዛረብዋ ዘለዉ እዚ ቅንያት እዚ ካብ ከለዉ ምስ ዓረፉ ዝያዳ ብርሃኖም ዝበርሀ፣ ታሪኾም ዝደመቐ፣ ስሞም ድማ ኣብ ኩሉ ዓለም ኣብ ኩሉ መራኸቢ ብዙሃን ዝዝረብ ዘሎ፣ ነዛ ቃል እዚኣ ኣብቲ ዝኣመንዎ ኣብኡ ድማ ጸኒዖም ህይወት ምእንቲ ክረኽቡ ኢሎም ነዚ ቃል እዚ ስለ ዝተግበርዎ እዮም። እሞ እቲ ህይወት ናይ ኣቦና እውን ሲ ምዛ ጥቕሲ እዚኣ፣ ነዛ ጥቕሲ እዚኣ ምስክር ገሮም እዮም እዚ ኩሉ ድመፅእ ዝነበረ ፈተና ኹን ገለ ኹን ዝሓለፉ፣ ኣብ እምነት ጸኒዖም መወዳእታ እንታይ ከም ዘሎ ፈሊጦም እዮም። ህይወት ምእንቲ ክረኽቡ ስለ ዝፈለጡ እዮም። እሞ ክንጽውዖም ጥራሕ ዘይኮንናሲ እንታይ ደኣ፣ ንምንታይ ኢና ንጽውዖም ዘለና? እንታይ ርኢናሎም ኢና? እንታይ ሰሚዕናሎም ኢና? እንታይ ካብኦም ንምሃር? ካብቲ ካብኦም ዝረኣናዮ እንታይ ንወስድ? ካብቲ ካብኦም ዝሰማዕናዮ ኸ እንታይ ንምሃር ኢልና እግዚኣብሔር ይመስገን ምስኦም ጀሚርና ኣለና። እሶም ምጀመሩ ኣየቋረፁን። እሶም ምጀመሩ ድማ ካብቲ ዝጀመርዎ ንየማን ንፀጋም ኣየበሉን እሞ፣ ንሕና ድማ ኣብቲ ዝጀመርናዮ፣ ኣብቲ ንሶም ዘርኣዩና፣ ኣብቲ ንሶም ዝመርሑና፣ ኣብቲ ንሶም ኣርኣያ ዝኾኑና ድማ ክሳዕ መወዳእታ፣ ክሳዕ ሞት እንተኾነ እውን እሙናት ኮይንና ክንጸንሕ እግዚኣብሔር ጸሎቶም በረኸቶም ንዓና ድማ ይደግፈና። ምስኦም ዝተሸሙ ድዮም? ንሶም ዝሸምዎም ድዮም? ምስኦም ዝጀመሩ፣ ድሕሪት ዝጀመሩ ኣበይ ኣለዉ? ስቐሎ፣ ስቐሎ ኢሎም የሕሊፎም ሂቦሞ። ኣቦና ግና ከምታ ዝጀመርዋ ወዲኦም ነቲ ኣጀሚሩ ዘፈጸሞም እግዚኣብሔር ክብሪ ይኹኖ። ንዓና ድማ ከምኣቶም ከፈጽመና ጸሎቶም በረኸቶም ድማ ኣይፈለየና። ጽባሕ ቀዳም ብግሊ ኣብ ቤተ ክርስቲያንና ብጸሎት ክንዝክሮም ኢና። ጸሎተ ፍትሓት ክንገብረሎም ኢና። ኣብ ኩለን ኣብያተ ክርስቲያናት እውን፣ ኣብተን ናትና ዘለዋ፣ ኣብ እስራኤል ይኹን፣ ኣብ ሃገረ ስብከት ኤሮጳ ኹን፣ ኣብ ሃገረ ስብከት ካናዳ ኹን፣ ኣብ ኣውስትራልያ ኹን ኣብዚ ኣብ ኣሜሪካ ኹን ንፅባሕ ሰንበት በብቤተ ክርስቲያንና ክንዝክሮም ኢና። ካብ ፅባሕ ሰንበት ሰሙን ብፈረንጂ ዕለት 20፣ ብግእዝ ድማ ዕለት 13 የካቲት ግና በቦና ብፁዕ ኣቡነ መቃርዮስ ዝምራሕ ኩሎም ዝጠዓሞም ኣቦታት ካህናት ካብ ካናዳ ከይተረፈ ንፅበ ኢና። ካብ ሙሉእ ኣሜሪካ ክመፁ ኣብዚ ኣብ ቤተ ክርስቲያንና ደብረ ሰላም መድሃኒ ኣለም ነቦና ከም ካልኣይ ቀብሪ ይኹን ከም 12 ዓስሮም እውን ሽዑ እሞ ብክብ ዝበለ ድማ ናይ ብሃገረ ስብከት ደረጃ ዝተዳለወ ኣሎ ካብ ፅባሕ ሰንበት ሰሙን እሞ ናይ ሽዑ ሰባት ግበረና። ኩልና ድማ ነታ መዓልቲ እቲኣ ንሓዛ። ዓቢ ዕድል እዩ፣ ዓቢ በረኸት እዩ ንዓና። ከም ቤተ ክርስቲያን ክንሪኦ ከለና መጀመርያ ነቦና ፈተነ ዝገጠመቶም እውን ናባና ናብዛ ቤተ ክርስቲያን እዚኣ ክመፁ ምስ ደለዩ እዮም። 2005 መወዳእታ ጁላይ ኣብ ቤተ ክርስቲያንና ዓመታዊ ኮንፈረንስ ተገይሩ ክመፁ እንዳተፀበናዮም ኣብ ሓፂር ሰሙናት ግና ተኸልኪሎም ክመፀኩም ኣይክእልን እየ ኢሎም ፅሑፍ ሰዲዶም ሓሙስ ንግሆ ጉባኤ ብናቶም ቡራኬ ዝፀሓፍዎ ዝሰደድዎ ደብዳቤ ተኸፊቱ ምሸት ሰዓት 8 ሓሙስ ግና ንሕና ዘይፈለጥናዮም ገሊኦም ግን ካባና ከይዶም ኣየርፖርት ተቐቢሎም ንኣቡነ ሉቃስ ተቐቢሎም መፂኦም ማለት እዩ። ከምቲ እቲ ሕያዋይ እቲ ብመንደቕ ዝሓኩር ጉሒላ ጓሳ እዩ ዝበሎ። ካብ ኣቦኦም ከይተላእኹ ነቦኦም ኮፍ ኣቢሎም መፂኦም ማለት እዩ። እሞ ናብዚ ንኽመፁ እዩ እቲ ፈተነ ኣጋጢሙ። መወዳእታ ድማ ኣብዚ ድማ ኩሉ ተኣኪቡ ብስሞም ክንፅሊ ንኣምላኽ ከነመስግን ነዚ ዕድል እዚ ዝሃበና ከም ቤተ ክርስቲያን ዓብዪ በረኸት እዩ እሞ ኩልና ንዳሎ፣ ናይ ሽዑ ሰባት ድማ ይግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ኣጆኹም ኣይንጃጁ። ኣቦና ኩሉ ግዜ ኣብ ልብና፣ ኣቦና ኩሉ ግዜ ኣብ ሕልናና እዮም። ኣብ ልብና ኣብ ሕልናና ክንብል ከለና ግና ስሞም ክንፅውዕ ጥራሕ ዘይኮንና እንታይ ደኣ ግብሮም ክንገብር፣ ዝሓለፍዎ ክንሓልፍ፣ ኣሰሮም ክንክተል። እንታይ ክትገብሩ ኢኹም? ኣቡነ እንጠንዮስ ሕጂ ኸ ዓሪፎም ዝበሃል ዘረባታት እውን ክመፀኩም ይኽእል እዩ። ኣቡነ እንጠንዮስ እኮ ቅድሚኦም ነዛ እምነት ዘረከብዎም እውን ዓሪፎም እዮም። ኣቡነ እንጠንዮስ ድማ ዓሪፎም መይቶም። ቤተ ክርስቲያን ግን ኣይዓረፈትን። ነታ ዘይትሓልፍ ቤተ ክርስቲያን ንክርስቶስ እዮም ተቓሊሶም እምበሪ ንኽነብሩ ኢሎም ኣይኮኑን ተቓሊሶም። እሞ ነታ እተቓለሱላ ቤተ ክርስቲያን፣ ነታ ክሳዕ ሞት እሙን ዝኾኑላ ቤተ ክርስቲያን ኣነን ንስኻትኩምን ድማ ክሳዕ መወዳእታ እሙናት ኮይንና ከምቲ ንሶም ጀሚሮም ዝወድኡ ጀሚርና ክንወድእ ድማ እግዚኣብሔር ንኩልና ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ። ሓንሳብ ንጸሎት ኩልና ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕይ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምዕ ንጽውዕን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ቅረ በለልና። ሰዓት ለይቲ መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ባርኸልና። መንፈስካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓርቀና፣ ከም ምሕረትካ እምበር ከም በደልና ኣይትኺደና። ከም ቃልካ ክንነብር ክሳዕ መወዳእታ ድማ ኣብ ቃልካ ጸኒዕና እግዚኣብሔር ኣምላኽና መወዳእታና ክጽብቕ ክሳዕ ሞት እሙናት ኮይንና ክንርከብ ንስኻ ሓግዘና። ነቶም ኣብነትን ኣርኣያን ዝኾኑና ኣቦና ኣሰሮም ክንክተል ሓይሊ ሃበና። ንዓታቶም ዘጽናዕኻ ኣጽንዓና፣ ጸሎቶም ይደግፈና። ከምቲ ንሶም ንኹሉ ፈተና፣ ንኹሉ ሽግር፣ ንኹሉ ብሰብ ዝወረዶም ጥልመት ሰጊሮም ኣሸኒፎም ብዓወት ዝወፁ፣ ንሕና ድማ እግዚኣብሔር ኣምላኽና ብተፈላለየ ነገር ዝመፀ ፈተነ ንዑ ሰኒፍና ብዓወት ክንወፅእ ድማ ንስኻ ሓግዘና። ነጋልጋሊኻ ነቦና ቅዱስ እንጦንዮስ ብብሩህ ገጽካ ተቐበለልና። ንኹልና ድማ እዚ ሃገራዊ ሓዘን እዩ እሞ ንኹልና ድማ መጸናንዒ መንፈስ ለኣኸልና። ናብ መገዶም ከነቋምት ድማ ሓይሊ ሃበና። ነቶም እግዚኣብሔር ኣምላኽና ይቕረ ከይበሉሎም ዝኸዱ፣ እግዚኣብሔር ኣምላኽና ይቕረታ ከይሓተቱ ክሳብ ሕጂ ዘለዉ፣ ብኢዶም ዝተቐብኡ ኩኑ፣ ምስኦም ዝተሸሙ ኩኑ፣ ንኹሎም ድማ እግዚኣብሔር ኣምላኽና ሕጂ እውን ብሞቶም ክመሃሩሎም፣ ብምሕላፎም ክመሃሩሎም፣ እንታይ ኢና ገርና፣ እንታይ ኢና ንሰርሕ ነርና ኢሎም ናባኻ ከንቃዕርሩ ሕጂ እውን ንኣእምሮኦም ክፈት፣ ንኣእምሮኦም ክፈት፣ ንኣእምሮኦም ክፈት። ኣበይ ነርኩም ትብል ኣምላኽ ኣይኮንካን። ሕጂ እውን እግዚኣብሔር ኣምላኽና ስለታ ቤተ ክርስቲያን፣ ስለቲ ሃገር፣ ስለቲ ህዝቢ ክሓስቡ ሕጂ እውን እግዚኣብሔር ኣምላኽና ተረረ ልቦም እስኻ ተንክፎም። ኣብ ክንዲ ንምድራውያን ገዛእቲ ናባኻ፣ ናብ ንጉስ ሰማይን ምድርን፣ ናብ ገዛእ ሰማይን ምድርን ክጥምቱ ኣእምሮኦም እግዚኣብሔር ኣምላኽና ኣስፍሕ። ንዓና ጀመርቲ ዘይኮንና ፈጸምቲ ግበረና። ሰላም ለይቲ ሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ድገልና። ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ቅዱሳን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ንኩልኹም ኣገልግሎትኩም ይባርኽ። ኣሜን። ቃል ህይወት የስምዓልና ኣቦና። ኣሜን ኣቦና፣ ቃል ህይወት የስምዓልና። ቃል ህይወት የስምዓልና። ቃል ህይወት የስምዓልና። እና ደሓን ሕደሩ። ቃለ ህይወት እግዚኣብሔር ምስ ኩልና። ኣሜን። ኩላህና ቃለ ህይወት የስምዓልና። ኣሜን። ኣሜን ኣቦና። ቃለ ህይወት የስምዓልና። ደሓን ሕደሩ። ዓለም ንዕዮ እግዚኣብሔር ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ንምስታፍ፣ ንምግልጋል፣ ንምስማዕ፣ ንምድማቕ፣ ንምምስካር ብኹሉ ዕዮኹም ኣወንዚፍኩም፣ ዕዮኹን ኣወንዚፍክን ቅድሚ ኩሉ መንግስቲ ኣምላኽን ጽድቅን ድለዩ ከም ዝብል ንዑ ብተግባር ንምፍጻም ንቤተ ክርስቲያን፣ ነገልግሎት ቤተ ክርስቲያን ክንድዚ ግዜ ዝሃብኩም ዝሃብክን እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ከም ዝኸረኸበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ቃለ ህይወት የስምዓና። ኣሜን፣ ኣሜን። ቃለ ህይወት የስምዓና።